يبل أنا قتال أنا يبل أنا مود حامط أنا يبل أرحى كل ملو دوز بلا أتعبون متكلو أنا والده زي سكر حتوري بلهم ودي إري أنا يبل أنا دلاي سناي أنا يا زيت بلانت زي بهالي بدك موش تلفحت غدالي أنا انتلقى تلتقى مالو مش رسخة سنف كويلو أنا يبل قزم كمن بسا أنا انتلقى يبلون أبسا أنا يبل أنت حالل بي أنا يبل كلنا تكعبي أنا يبل كلنا تكعبي أنا يبل أنت حالل بي أنا يبل حدنتك يعبي أنا تلقى يبلون أبسا أنا يبل قزم كمن بسا قويتا قدلي أنت قويتا فلان أنا تلقى سايكونن متعنا زنق فتحي زقنعك خمقنا أنا يبل أنت خصاصنا قويتا قدلي أنت قويتا فلان أنا تلقى أيكونن متعنا زنق فتحي زقنعك خمقنا أنا يبل أنت خصاصنا أنا يبل أنت إريتراوي أنا يبل سببا مرهاوي أنا تلقى يبلون أبسا أنا يبل قوزن كمن نسا كالوري مع سخوين واسات تفارين كان بخاب برد بفراسة سعر كايرون بخاب وشتين بدرك حقنات كعبي أنا بلت حقا أنت حلل لبي كلنا كعبي أنا تلقى يقولون أبسة قواسي كمن بسة أنت إريتراوي سببا مرحاوي أنا تلقى يقولون أبسة قواسي كمن بسة قويتا قدي أنت قويتا فنان أنا تلك سايكونن متعنان زنق فتحي زقنعك خمقنا أنا يبل أنت خصصنا قويتا قدي أنت قويتا فنان أنا تلك سايكونن متعنان زنق فتحي زقنعك خمقنا أنا يبل أنت خصصنا أنت إريتراوي سببا مرهاوي أنا تلك يبلون أبسا قوزن كمن نسا ناي بحكي أنا يبل واو يا سلام تخطاتل تنايز channel كما يتخونون تبوك تكونون ناي وتر تمنيتنان باقنانيو بزا ناي ألم رزنة ألم أزيات أنت درفي حسابي فحبيلات اللي يعني بحكي ترقم زلو أدرفي بمخانا دما أتي عبزبي مأتوز قبل لكم درفي أكال نايتي بروغرام ناتيو already كسع كندي أقداس النزلو درفتاتنا نقبر نتوم سنة أبنيتا زلنا خبر دما نسخاتكم أنا مقصوا لي بليس it's really powerful ما بزع درف ندي سرح حقن قال فلويو هلومي كم وترو أكبابينا بدرجة عالم سكبر زلو كنرينا ما كلاي مبرا نبي حكي قال يبلكم زلو كنرينا زي بكل من قد كنرينا دونالد ترامب أمريكان زروح بوزلو بوني جمر let's go. 4 of the 6 crew members aboard a U.S. military aircraft that's crashed in western Iraq have been confirmed to have been killed. That's according to the U.S. military. We can go to Rosalind Jordan, who's in Washington, D.C. for us. That was one of the questions that was outstanding after the details of this crash started coming out. What is the latest that we're hearing? Efforts underway after a refueling plane went down in Iraq. The KC-135 aircraft is part of military operations against Iran, but officials say the crash was not because of hostile or friendly fire. Central Command says 2 aircraft were involved. The other plane landed safely, but 5 crew members were reportedly aboard the plane that crashed. And unlike fighter jets, the 135 is not equipped with parachutes. About 20 years ago, the Air Force decided that they were going to remove any parachutes that were aboard because they didn't see the point. زقرميو زياتري وازلهم نفاريت فيولينج ايركرافت يتبحل كم تري وازلهم نتنفرت كينات اب سماي كلوا ندادن خملا تقبر النفاريتيا من كبز حرمين فلت انينا نصلا اي ميسايل وي غلا يكونن هريموا ناي فتوتنا ونا يكونن هريموا سلازي الينس كاب سماي مصيوم بتامر يمودقما زمسل زينانا نرزلنا ميديا انصار امريكا كون كله دزاربسي كيف تخص إذا قددك كيف تغايد لكم موتن حزن دسق يكونن جن نساتهم زي حسبوا ولا درهوز قبروتو جيجننات ناتهم كقولص خلو صلاعي قبروم كله جن زحفري ونتحق داي مزراب ስለዚህ እዚያ ትመስል ዘላ ነፋሪት እታ
نفاريت كوينات كمان تم ندات وسز نبرت كلتين تحريما اتا نفاريت كوينات جن اقاطامي باراشوت سلازو نبروم توم بايلوتات توم كلتا اوز نبر بايلوت اي موتون تا نفاريت كون وريدايا علي بايام زبلوا زياجن هاريما بوغيرا وديقا ابازو نبرو 4 ميتهم توم صرفوا 6 نيروم يم زبالو توم كلتا ميبي دحينهم كونو قولو تزغرم كنتايس كيبل صني ابتا ابزين نفرت زياتنسي نوغي ينزخدا جنتايلوم باراشوت اليوم نيو مخنياتو كفرهم سلازي كلو مدحاني باراشوت كوهبوم يبلو مغزب سيت نغبرالنا تبايلو مدحاني باراشوت ايغبروا لهم سلازي اكمزك ترم كلها زليل كان خيتورد عدل يلن مالتيو غالا غاطام دما ابز حلفه 3 اف 15 زبحالا بكويت مستحرمه اغاطامتهم بايلوتات دحينهم يلمون معات زربان حبريتان يحبا كم زلو امريكا زوردا زلو سعرت دونالد ترامب زوردا زلو سعرت كشفن قبل كند منتاي رحقاتي خيد كم زلون تاكيد دما ببوغنو كمت يجمرالو سلازي ايران منالبات ني امريكا كند منتاي صقم فطيرات لالا كنبل نحر خوينا بزن ريو زلنا منغديو እዚ ጥራይ ግን ኣይኮነን ኣሜሪካ ካብዚ ንላዕሊ ፀገም ከጋጥማ ከም ዝኽእል ዝገልፅሎ ከረየኩም እየ ስለምንታይ ኣሜሪካ ድኹማት ስለ ዝኾኑ ወይ ዓቕሚ ስለ ዘይብሎም ዘይኮነ እቲ ኩነታት ካብቲ ንሶም ዝሓስብዎ ዘለው ንንየው ይኸይድ ከም ዘሎን እዚ ሓደ ካብቲ ሞት ናይ ኣሜሪካውያን ኩሉ ግዜ እቲ ቀንዲ ከዛርብ ዝኽእል ኣርስቲ ምዃኑ ምግንዛብ ከድሊ እዩ ስለዚ እንታይ እዩ ክግበር ነዚያ መሊስ ኢለ ከረየኩም እየ ምክንያቱ እቲ ፀገም ብብዙሕ መንገዲ ክረአ ስለ ዝኽእል ኣብዚያ ንራእያ ቀንዲ ናብቲ ናይ ቁጠባን ናይ ካልእን ከያተና ከለና ነዚ ስምዕዎ እቲ ኩናት ናበይ ገፁ ይኸይድ ከም ዘሎ This will temporarily allow countries to buy sanctioned Russian oil and petroleum products. The Treasury Department says a 30-day measure will apply only to vessels that have already been loaded. The move is the latest attempt by President Donald Trump's administration to curb energy prices, with the conflict in the Middle East paralyzing shipping through the Strait of Hormuz and disrupting oil and gas flows. It comes a day after the US announced the release of 172 million barrels of oil from the strategic reserve that helps. እዚኣ ትሰምዑ ዘለኹም ዶናልድ ትራምፕ እንታይ ገይሮም ዝብልኹም ዘለዉ ኒ ቭላድሚር ፑቲን እቲ ተኣጊዱ ዘሎ ነዳድናቱ ንክሸይጥ ኣፍቂዶም ኣለዉ ስለምንታይ ኣፍቂዶም ኣለዉ ምክንያቱ ፀገም ልዕሊ ዓቕሞም ስለ ዝኾነ about some of that reality with regards to oil. We even put this up on the screen, just incredible scenes that are unfolding across the region as oil facilities and tankers are being struck by Iran. So this first one here, you can see a tanker on fire. This is in the Persian Gulf tonight. Here is an oil facility that was also struck. And you can see, just fires everywhere. Here's a picture. So this is the Strait of Hormuz right there. That's where Trump says, just go ahead, just brave it. This is the U.S. flag tanker. This is the first time a U.S. flag tanker has been struck. This is near Iraq. There were a couple of oil tankers. كم تريو زلهم دونالد ترامب أمريكا كندز تدفير يتفلتني على التاريخ يا تبهل أمريكا كندز تدفير يتفلتني برقص أبزن زحلة في 5 عمت مخنياتو جينا وقكياتوت كلاد ليت هتقبر زنبرتها قريعة كسع كندي نا أمريكا دخامنتن بكون نعلم يجهاد كم زليو حدا تشايناوي بروفيسور لنكني أمانا فيمس ورو يكون زلو أب ميديا كابكتشن 24 سنة بيلي فيديو جيرو دونالد ترامب جينا فتو درك جمهور كله كعوات مخانو تنبيو مس إيران كواجا مخانو تنبيو إيران دما نا أمريكا بأبزو كوينات رايدي كون استغلال لنا أمريكا عبل الجبت هجمني كسبرو كم زخل إيران كسعره هم تخلي زنقر زلو مغنياتو إيران نزو كوينات زي نعسر عمل تداليوم ليز بهالزلو 20 years اسرع عمل تداليوم لو مدلاو نايتو كوينات دما كابتي أمريكا يخون معربة وعالم كتصبي يزخل وصعي إيران نزخ قبر خلو دما حدا كم حجار يكون يري إيران نزخ قبر زخل كونتات نيرو أجينا زيا دونالد ترامب نزينا يندادي معلبس لزي سأنلو نتوش متحرموس كافتس لزي كل كابكو تصر وصعي سلزخونه انتاي بلالو نراشا أكيدنا كزالنا قريفنا لنا ندادي الشتي سخانتايو نراشا نجزيو عدلي بكا راشا بوغير اختربها أو كيناتنا يوكرين دما يوكرين شجر كجات ماي مالتيو إذن تاي زريكا نجارات out of control يخيط سلزلو كاب قصصر وصاي خيط مسجمرة اتجبرو ناي أمارات مسأن وسانة تاتينا نرزلنا ني إيران نتي وش متحرموز نكخفتو عقم سلد سانة نتأكد وزل الرشا كيت شتيلو إذن تاي زريكا كونتات ساكندي نامريكا كبيدوا كمزلو نغتسل أبتعودو كينات كاتنا هالنازم
It comes a day after the US announced the release of 172 million barrels of oil from a strategic reserve to help stabilize volatile energy markets. European leaders have raised concern over the purchase of Russian oil due to the war in Ukraine. The war in Iran appears to be putting pressure on US air defenses. The US military says Iran launched at least 500 ballistic missiles and 2,000 drones just in the first 4 days of the war. American forces and our allies are firing expensive interceptors to shoot them down. The US relies on ሕጂ ከም ትሪእዎ ዘለኹም እቲ ናይ ነዳዲ ሓደ ክፋል ናይቲ ኩናት ጥራይ እቲ ካልኣይ ኩናት ኢራን ብትገብሮ ዘላ ወታደራዊ ስጉምቲ ወይ ከዓ ክሳብ 500 ሚሳይል ተኪሳላ 200 ዝኸውን ድሮናት ድማ ተኪሳላ ኩሉ እዚ ክትሪኦ ከለካ እንታይ እዩ ዝኸውን ዘሎ ነዚ ብምሉእ ኣይሃረመናን ክብሉ እንድሕር ኮይኖም በሽሓት ዝቁፅር ኢንተርሰፕተርስ ኤር ዲፈንስ ሲስተም ይትኩሱ ከም ዘለዉ ይዝንገር እዚ ድማ ብዋጋ ኣዝዩ ክቡር እሱ ጥራይ ግን ኣይኮነን ቀልጢፉ ክስራሕ ዘይክእል ሬፕለኒሽ ወይ እውን ክትክዎ እውን ስለ ዘይክእሉ ዝዓበየ ፀገም ኣብቲ ናይ ኣሜሪካ ዲፈንስ ኣርኪቴክቸር ተፈጢሩ ኣሎ ከም ትሪእዎ ዘለኹም እንታይ ይብሉ ኣለዉ እስራኤል ዩኤስ ኣታክስ ኦን ኢራን ክሳብ ሕጂ ብዝገበርዎ ማለት እዩ ኮስት ኦፍ ዲፈንስ ዩኤስ ኤር ዲፈንስ 534 ታድ ኢንተርሰፕተርስ 413 እቲ ፔትሪዮት ማለት እዩ missile capability. Those interceptors are limited. As of late last year, the US had more than 500 THAAD interceptors and about 400 SM-3 missiles. However, they can run out very fast. During Israel's war with Iran last June, the US is estimated to have fired between 100 and 150 THAAD interceptors. ሕጂ እንታይ ብለኩም ፀኒሐ ኣብዚ እቲ ዋጋ ጥራይ ዘይኮነ እቲ ብቁፅሪ እውን ዘይምህላው ኣብዚ እንታይ ብል ፀኒሐ መሲልኩም ዩኤስ ኤር ዲፈንስ ካብዚ ታድ ዝበሃል ዲ ዋላ ካብዚ ሓደ 600 ንዓመት እያ ከተፍርድ ትኽእል ድሮ ኣብዘን ሕደት መዓልታት ኣጥፊኦሞ ዘለዉ ድማ ዩዝ ዝብለኩም ኣሎ 100 ክሳብ 150 ታድ ኢንተርሰፕተርስ ተጠቂሞም ከም ዘለዉ ከምኡ ድማ 80 ዝኸውን ተጠቂሞም ከም ዘለዉ ካብቲ ሓደ ማለት እዩ SM-3 ሚሳይልስ ዝበሃል እዚ እንታይ ዝፈጥር ኣሜሪካ መኻዚኖ ናታ ናይ ኣፅዋራ ይውዳእ ኣሎ ጥራይ ዘይኮነስ ንኽትክዎ እውን ብዙሕ ግዜ ክወስድ ዘለዎም ከም ዝኽእል ናይ ዋጋ ኣብ ግምት ኢቲኻ ድማ ካብ 4 ክሳብ 15 ሚሊዮን ይበፅሕ እቲ ዘጥፍዎ ዘለዉ ኢንተርሰፕተርስ እዩ ዝበሃል ዘሎ ኣነ ንዓይ ደስ ዝበለትኒ ጆክ ድማ ክበኩም ወይ እውን ደስ ዝበለትኒ ስቶሪ ዳርጋ ዝበፅሑ ሰባት ዝጥቀሙላ ዘለዉ እዚ ኩናት እዚ ንኣሜሪካ ካብ ዓቕማ ንላዕሊ ክሳራታት የስዕባላ ኣሎ ክበሃል ከሎ ካብ ምንታይ ዝበገስ ምዃኑ እዚኣ ስምዕዋ ብዙሕ ግዜ ክደጋግመልኩም እየ ንሓደ ሚሳይል ናይ ኢራን ንክሃርሙ ዝተኮሱ ወይ ዝበሃል ዘሎ እዚ ንሓደ ሚሳይል ናይ ኢራን ብ$70,000 ዝስራሕ ክንደይ ሚሳይል ተኪሶምላ ኣብዚ ፅቡቅ ገይሮም ሒዞም ማዝያ 4 ሚሳይል ፔትሪዮት ሚሳይል ተተኪሱሉ ነፍሲ ወከፍ 4 ሚሊዮን ይዋግኡ እቲ ናይ ታድ ዝበሃል ሚሳይል ተኮይኑ 12 ሚሊዮን ይዋግኡ ስለዚ እዚ እቲ ፔትሪዮት ዝበሃል ሚሳይል እዩ 4 ግዜ ተኪሶም 16 ሚሊዮን ኣጥፊዮም 16 ሚሊዮን ኣጥፊዮም ተድረኽቦ ኸ ኣይሃርምዎን ክገርመኩም እቲ ሚሳይል ናይ ኢራን መፅኡ ዕላሙ ይሃርም ክሳዕ ክንዲዚያ ኢራን ብድሆ ፈጢራትሎም ዘላ ይብሉ ኣለዉ እቲ ፀገም ድማ ረይዋ ኣብዚ ሓሊፉ ድሒኑ ካብ ክልተ ሳልሰይቲ ትፅበየላ ሕጂ 70,000 ጥራይ ዋግእቲ ሚሳይል ይብልካ ኣለዉ ክሳዕ ክንደይ ሰብ ይራቐቐሉ ከም ዘሎ ስለዚ እታ ሳልሰይቲ ስሒታታ እንደን ያ ኩለን ስሒተኖ ኣትዩ ተኺሉ ናብቲ ቦታ ዕላሙ ሃሪሙ ካብተን 16 ሚሊዮን ንላዕሊ ድማ ኣብ ባይታ ክሳራ ይፈጥር ማለት እዩ እዚ እቲ ሓደ ክፋል ናይቲ ኩናት ዝብልዎ ዘሎ እዩ እቲ ፀገም ግን ህዝቢ ኣሜሪካ ኸ ኣብ ጎኒ ኢራን ተሰሊፉ ስለ ዘሎ ይፀገም ስምዑ እዚ Iranian government right here. I need missiles here tonight. Israel's Channel 12 did a report on the new Patriot battery system. It's right here at the Palashamin Air Force Base. It's actually right here. You can zoom out a little bit, Iran, if you want to see that. Yet again, it's this exact area. I'm going to zoom out for you. This is where the Patriot battery... እዚኦም ኣሜሪካውያን እዮም እንታይ ዝብል ዘሎ ዝኸበርካ መንግስቲ ኢራንን ህዝቢ ኢራንን እስራኤል ሓድሽ ሚሳይል ካብ ሰሜን ኮርያ ካብ ደቡብ ኮርያ ዝመፀ ናይ ኣሜሪካ እዚ ታድ ዝበሃል ሚሳይል ገይሮም ከም ዘለዉ ፈሊጥ ኣለኹ ሎኬሽን ናቱ ኢልዎም ኣሎ ንህልኩም ኣብዚ ትሪእዎ ኣለኹም ኩሉ እቲ ሎኬሽን ሂብዎም ኣሎ ምናልባት ፅቡቅ ገይሩ እንተዘይተራእዩኩም ኣበይ ቦታ ምዃኑ ኣብዚያ ኣላትኩም ይብሎም ኣሎ ድሓን ፅቡቅ ገይረ ዙም ክገብረልኩም እየ ይብሎም ኣሎ ዙም ገይሩ ድማ ኣብዚ ቦታ እያ ዘላ ናብ እስራኤል እንድሕር ከይድና ድማ ኣበይ ቦታ ከም ዘላ ይነግሮም ኣሎ እንታይ ዝነገረካ እዚ ሰብ ብናይ እስራኤል ትዕቢትን ብድዕን ክንዲ ምንታይ ሓሪቑን ተበፅሒዎ ከም ዘሎ ኢና ንርኢ ዘለና ምክንያቱ
ነተንያሁ ዝገብሮ ዘሎ ኩናት ንኩሉ ሰብ ኣሰልቺዎ እዩ ስለዚ ክሳብ ክንዲዚ ዝኣክል ማለት እዚ ሕጂ ስለያ ሓበሬታ ክትብለ ይትኽእል ናይ ሃገሪቱ ኩናት ክሳዕ ክንደይ ኣንጻር እስራኤል ሰብ ልክዕ ከምዚ ምሻሎ ሓደ ደንዳኒ ገጅፍ ሰብ ኩሉ ግዜ እናደንደነ እናሃረመን ዝነብር ሓደ ንእሽተይ ሓፍ ኢሉ ኣድማዒ ዝኾነ ባእሲ ከርኡ ከሎ ሰብ ምስ መን ይትኸውን ምስቲ ኣንደርዶግ ዝኾነ ምስቲ ንእሽተይ ምስቲ ዝንደን ዝነበረ ምስ እዩ ዝኸውን ስለዚ ኣሜሪካ ደንዳና ሃገር ናይ ዓለምና እዩ እስራኤል ድማ ዝገደደ ክልቲኦም ተዛርዮም ንኢራን ኣብ ዓዳ መፅኦም ክድምስስዋ መፅኦም ስለዚ ዝበዝሐ ሰብ ምስ ኢራን ክገርመኩም ምስ ኢራን ምህላዎም ተራ ሰባት ወይ ከዓ ካብዚ ኣፍሪቃ ወይ ገለ ዘለና ጥራይ ዘይኮና ናይ ዶናልድ ትራምፕ ደገፍቲ ኣነ ዝገርመኒ ማለት እዩ ኣብ ብዙሕ ከርእየኩም እዩ ከምዚ ግን this is hilarious መስሓቀይ ክትብሎ ትኽእል by Israel. I'm rooting for America. But right now, Iran is fighting for America more than America's fighting for America. America's fighting for Israel. Iran is fighting for Iran. But by fighting against Israel, Iran is indirectly fighting for us. So I pray for the martyrs. I pray for the martyrs in Iran. I pray for their martyred Ayatollah. I pray for their martyred IRGC because they're fighting. እዚ ናይ መወዳእታ ቁጥዕ ኢኻ ክትብሎ ትኽእል እንታይ ዝብል ዘሎ ኣብዚ እዋን እዚ ናይ ኣሜሪካ ፈርስት ዝነበረ እዩ ናይ ዶናልድ ትራምፕ ደጋፊ ዝነበረ እዩ ኣኽራሪ ኸማን እዩ ዓሌታዊ ሓደ እዩ ኣብዚ እዋን እዚ ግን ኣነ ኢራን ክትዕወት እየ ዝደሊ ዘለኹ ምክንያቱ ኢራን እያ ንኣሜሪካ ትቃለስ ዘላ ኣሜሪካ ንእስራኤል እያ ትቃለስ ዘላ ኢራን ግን ንዓና ትቃለሰና ኣላ እስራኤል እንተተሳዒሩ ጥራይ ድማ ኣሜሪካ ርግኣት ክረክብ ዝኽእል ኣሜሪካ ንኣሜሪካ ከተኩር ዝኽእል ስለዚ እስራኤል ክትሰዓር እየ ዝምነ ዘለኹ ዝብል ድምፂ ኢና ንሰምዕ ዘለና ኣሜሪካ እስራኤል ሲሪየስሊ ወላ እኳ ነቲ ፖለቲካ ናይ ኣሜሪካ ብውሽጢ ብኩሉ ተቆፃፂራቱ እንተላ እቲ ህዝቢ ኣንፃር እስራኤል ዝኸዶ ዘሎ ክትርኢ ከለካ ግን ከቢድ እዩ ቀሊል ክኸውን ኣይኮነን it will take time ገለ ግዜ ክወስድ እዩ but seriously እዚ ጉዳይ እዚ ንእስራኤል ከቢድ ኮይኑ ክመፅእ ኣለዎ ግን እስራኤል ካብ ካልኩሌት ገይሮም ኣለዎ እስራኤል እዚ ኩነታት እዚ ይመፅእ ከም ዘሎ ሃንደበት ኣይኮነ ዝመፅኦም ዘሎ they are already planning for it ምክንያቱ እዛ ናይ መወዳእታ ዝገብርዋ ዘሎ ኩናት ነተንያሁ ባዕሉ እንታይ ኢሉ ሓቢርዎ ብሎ ስሙ no longer Iran of the past. Iran is no longer that big nation, that regional strong arm. We are working against Iran in many ways and in ways that will be revealed at a later stage. And I can say that Israel is much stronger, much greater than it has been in the past. We need to recognize this. And I believe we all recognize the fact that we will reach to the kingdom. We will make it to the return of the Messiah, but this will not happen next Thursday. ኣብዛ ቪድዮ ትሪእዎ ዘለኹም ነተንያሁ ለንቀነ ኣብዚ ቀረባ ዝተዛረባ ንብዙሓት እንኮላይ ኣሜሪካውያን ዘስደመመ ዘረባ እዩ እስራኤል ንምንታይ ኢና ንዋጋ ዘለና ኣብዚ ዞባ ማእከላይ ምብራቅ ሓደ ሓያል ሃገር እዩ ዘሎ ኢሉ ሓደ ሓያል ሃገር ንሱ ድማ ኢራን እዩ ዝበሃል ንኢራን ድማ ፅቡቅ ጌርና ኣዳኺምና ኣለና ስዒርና ኣለና ይበለን ኣዳኺምና ኣለና ድሕሪ ሕጂ ንሕና ኖርማል ሓይሊ ይኮናን ኢሉ ንሕና እዛ ዘረባ ፅቡቅ ጌርኩም ስምዑ እስራኤል ድሕሪ ሕጂ ሱፐር ፓወር እያ ኢሉ ሪጂናል ፓወር እያ ይበለን ሱፐር ፓወር እያ ኢሉ ኣሜሪካውያን ድማ ነዚኣ እዮም ብዙሕ ግዜ ክትስምዖም ጀሚራ ዘላ ብናይ ኣሜሪካ ሓይሊ ብናይ ኣሜሪካ ገንዘብ ብናይ ኣሜሪካ ደም ወይ ከዓ ወታደራት እስራኤል ሱፐር ፓወር ኮይና ኣላ እንታይ ኢና ንብል ዘለና ኢራን ካብ ካልኦት ሃገራት ፍልይ ዝበለ እዩ ስለምንታይ ኢራን ሚሳይላቱ ድሮናቱ ቴክኖሎጂ ናቱ ብምሉእ ባዕሉ ክሰርሕ ዝኽእል ሃገር እዩ now this is a very very serious regional power ማለት ስዑድያ ሓይሊ ኣለዎ ብላ ብላ ነው ስዑድያ ገዚ እዩ የስቁጠባ ኣለዎ ነዳዲ ኣለዎ ኩሉ ተፅዋርናቱ ግን ናይ ኣሜሪካ እዩ ብሪሞት ገይሮም ጠቅጠቅ ኣቢሎም ከምዘይ ይሰርሕ ገብርዎ ክእሉ እዮም ኢራን is a real deal ስለዚ ኢራን ክትወድቕ ከላ ኢራን ተወዲቓትሉ ነተንያሁ እንታይ ዝብል ዘሎ ካልኦት ኩሎም ኣብ ኢደ እዮም እዞም ኩሎም ዓረብ ትሪእዎም ዘሎ ብሓንቲ ሚሳይል ናተይ ብፍሊት ጀት ናተይ ከጥፎም ይኽእል እየ ንኢራን ግን ኣይክእልኒ ስለዚ ዘራይ ናይ ኣሜሪካ ይደሊ ነይረ ናይ ኣሜሪካ ገንዘብን ናይ ኣሜሪካ ወታደራዊ ቅልጥፍን ወላ ኣሜሪካ ቦ ጌራ ትደቆስ ባይ ዘ ወይ ጌም ቲዮሪ ዝበሃል እንታይ ይብሉ ኣለዉ ኣብዚ ኩናት እዚ እስራኤል ኢራን ንኣሜሪካ ፅቡቅ ጌራ ክተዳኽማ ይደልዩ ኣለዉ ይብሉ سعوديا نبعلا إيران أمريكا صبوا جرا خت الداخملهم كم دما أمريكان إيران خت الداخملهم تجيم كمي سعوديا كلتيو وتوجه أنت تناويعون عجت يحمم الله نقطة بقى أبلون ترمجن كلتي هتدلي زلا إيران خت الداخم تدلي كتسعر يدلني خت الداخم تدلي
أمريكا كلها كتداخم تدليها أنت تخيلوا إسرائيل وين كتداخم سلست يوم كتداخم ولا تدل السعودية سلزم السعودية أنتايو إذا كينات زي يس كسارة يسبل له جن كندنا إسرائيل يكونن كندنا إيران يكونن كندنا أمريكا يكون سلزي يس بس عجزة لو تقصي لي اثنين هذا بوتان عطا واللي عم تقريفه ما then game over سلزي all bets are off بعد سلزي عكمو كسب زي بس حقن نحنا كواص عنا يخلي زبال زلو سلزي إذا كينات زي بزح ترجم زلوه ببزح منقد زي ترجم إسرائيل إذا إيران تقبرو زل حيل دما نايب حكي أجرامي بزح سبعة دما إيران كتعوز دليل زلو بستفل عليه مخنيات سلزي متوازن له now إذا وتهدراوي أكيدا ويكون كنات زبال زلو of course ناي ندادي كينات تزعبيه تقندي نما بزحتو زفر زلو كناتاتي لذي مراحنا إيران درو مجلس يبلو نتوم زموتو حنيوك فد مخانو ناي ندادي دما برتو عبز سمعوه On state TV, vowing Iran will continue targeting global oil supplies by blocking the critical Strait of Hormuz. Just one day after striking oil tankers in the Persian Gulf, the New York Times reports Iran has now started laying more mines in the strait. President Trump earlier this week. كم تري ود لهم انتي زلزلو تي حدش سوبريم ليدر نزي وشمت حرموز بفصم كن كفتي كونان بيلا غيرنا هنلكتينا بوزا حلفت كن ولعينا فنجخن قبرلينا تبوتا نحوارو بزي فقادنا ازو كينات ازو كودا يكلني بلالو دونالد ترامب دما معات بتنقطاتاتن قلت امطمن يبلالو but at the end of the day there's no much كقبرو زخل بزح ነገር يبلون ስለዚህ በትኩይናት በዙ ዘሎ መንገድ ከቀጽልዩ በትዘሎ ኩነታት ድማ ይቀጽላሉ ሕጂ ተዛዓብ የጸገም ኮይኑ ዘሎ ሃገራት ዓረብዮ እዚ ጉዳይ እዚ ናበይ ገጹ ክኸይድ እዩ እስከ ንስማዕ ኣብዚ used to be one of the key targets of Iran's retaliatory strikes. This morning, thick smoke was seen drifting across the Dubai skyline after loud explosions rattled its central districts. Authorities confirmed debris from an intercepted Iranian projectile struck the facade of a building in downtown Dubai. No casualties were reported in the incident. ሕጂ ከም ንሪኦ ዘለና ዱባይ ብፍሉይ ታርጌት ኸውን ከም ዘላ እዩ ዝንገር ዘሎ ግን ዱባይ ጥራይ ኣይኮነን ንዱባይ ብፍሉይ ዝበለ ስለ ድህረም ዘሎ በርቲ ኩናት ናብ ብዙሓት ቦታታት ዝኸይድ ዘሎ ኩናት እዩ ዝንገር ዘሎ ና ትሕቶ እንታይ እዮም ዝብሉ ዘለው እዚ ማእከላይ ምብራቕ ገጅፍ ዝኾነ ስጉምቲ ወይ ከቢድ ዝኾነ ስጉምቲ ካብ ኖርማል ስጉምቲ ንላዕሊ ሓደጋ ወሪድዎም ዘሎ እቲ ሓደጋ ብዓይኒ ቁጠባ ጥራይ ክረአ ዘይኮነስ ብዓይኒ ህላወ እውን ክረአ ዘለዎ እዮም ዝብሉ ክልተ ዓይነት ናይ ህላወ ሕቶታት ኣብዚ ቦታ እዚ ይለዓሉ ኣለው እዩ ዝበሃል ዘሎ መጀመርያ እዚኣ ስምዑ ለይ ክልተ ነገር ከተሓዘልኩም እዚኣ ስምዑዋ Oil is bad. Wait for the war on water. Attacks on oil facilities in Iran and the Gulf have seen black rain fall from the sky and oil prices soar to over $100 a barrel. But in the firing line of escalating warfare, there's a resource even more precious than oil. Fresh water runs scarce, and tens of millions of thirsty people rely on 400 desalination plants lining the Persian Gulf. This infrastructure is arguably the region's greatest Achilles heel. In the UAE and Kuwait, 90% of drinking water is desalinated. ሕጂ እዛ ዘረባ እዚኣ ጥራይ ስምዕዋ እቲ ክሳብ ሕጂ ዝረኣናዮ ኩናት ናይ ነዳዲ ከይወፅእ ጋዝ ንኸይወፅእ ከቢድ ዝኾነ ቁፅፅርን ነቶም ናይ ነዳዲ ስቶሬጅ ዝኾኑ ድማ ክሃርምዎም ጀሚሮም ኣለው ቁጠባ ናይ ዓለም ድማ ናይ ብሓቂ ተረቢሹ ተናዊፁ ከም ዘሎ ዶናልድ ትራምፕ ድማ ዝከኣሎ ዘበለ ሓንሳብ ካብ መኻዚኖና ነውፅእ ብል ሓንሳብ ንራሽያ ካብ እገዳ የድሕን ብዙሕ ነገራት ይፍትና ኣሎ ሳብ ሕጂ ውፅኢት ኣይረኸበሉን እቲ ዝኸፍአ ኩናት ግን ናይ ማይ ኩናት ይኸውን بفلاي نهاجرات عرب إيران تي إنها خبران دحرقيدو نزي desalination plant سبحالي أكتر مدخلي زبال زلو إمارات 9 ميتاويت مايناتا كابتي كاب بحري أسعريات سوتيو زلايا كويت 9 ميتاويت كمو سعود عرب 7 ميتاويت عمان دما 8 ميتاويت تجزي كاب بحر أسعري 5 نتي فابريكات راي انتهاري ماتو يزبل زلو نو كابوز قددت أقمالهم عرب زي أنتو سمعكم هذا رجي ንመንግስቲ ኤርትራ ዘለኩም ክብሪ እውን ዓብ ክኸውን ከም ዝኽእል ምስቲ ኩሉ ድኽመታትን ካልእን ነዚኣ ሕጂ ዘስማዓኩም ፅን ኢልኩም ስምዕዋ ንነዊሕ እዋን ድማ ክዝክርዋ ይደሊ listen May I ask, just going back a second, you've said that there's the Iranian nuclear facility directly across the water from you. If that were blown up and nuclear material wound up in the water, since it's right on the water, what would happen to the water? It will be basically entirely contaminated. We have run this exercise of risk in the country. A few years ago, before we built our reservoirs, we had the water that we use for our people is from desalination.
and we don't have rivers. That nuclear site gets blown up and nuclear material winds up in the water. None of those countries have water? No water, no fish, no, nothing like. እዚ ዝዛረብ ዘሎ ጽቡቅ ጌርኩም ክትሪእዎ ናይ ስዑድ ናይ ቀጠር ሚኒስትር ጉዳያት ወጻኢ እዩ እንታይ ይብሎ ኣሎ መሲልኩም if you know this እዘን ሃገራት ያተን ጸገመን ክንድምንታይ ገጅፍ ምዃኑ በዚህ ትርዳእ እዚ ኩናት እዚ እንተደይ ተወዲኡ ገንዘብ ጥራይ ኣይኮኑን ክኸስሩ ትሕቲ ቅርፂ ጥራይ ኣይኮኑን ክኸስሩ ከቢድ ካብኡ ዝኸብድ ካብኡ ዝኸፍእ ጸገም ክመፅኦም ከም ዝኽእል ዝነግር ዘሎ ኩለን ዘን ሃገራት ዓረብ ተሪኹም ረይዎን ቀጠር ድዩ ባሕሬን ድዩ ኩዌት ድዩ ገለመለ ረይዎ እንታይ ጸገም ኣለዎን ዝበሃል ዘሎ ተሪኻዮም if there was أبي زبالة كارتا انتلو كريكم ناي أبي زبالة كارتا دليني رجن ناي رخبكون هالله ناي أوكي حبزي كريكم هجي انتاي زبلو زلو زناي قطر فوري منستر مسيلكم ما يناتنا كبحري دمت كابتي أب منقوم زلو تبرشان قال في زبال زلو تريود اللهم كابي دمت تماي كابتي ما يتوسي دم يتصاري له من بفلاي بحرين قطر إمارات كويت 4 زين هاجرات ياتم سعودية كأي بحر له بتحدي ስለዚ ዑማን ድማ ህንድ ውቅያኖስ ኣለዋ እዘን 4 ሃገራት ዚኣተን ግን ይብላሉ ኢማራት ግን ኢራን ማይናታ 2% ጥራይ ካብ ዲሳሊኔሽን ኣጻርያ ትጥቀመሉ እዚ ውዕድ ኢራን ዚኣተን ግን 89 ዓመታዊት ሕጂ ኢራን ድሮን ተኩሳ ወይ ሚሳይል ተኩሳ ነቲ ዘጻሪዩሉ ዘሎ ቦታ እንተሃሪማቶ ጥራይ ኮነ ጸገምናቶ ኢራን ዘለዋ ኒኩለር እስራኤል ሃሪማቶ ናብቲ ባሕሪ ናብቲ ባሕራ መንጎ ፐርሺያን ጋልፍ ዝብል ዘሎ እንድሕራኣትዩ እዘን ሃገራት ዚኣተን ማይ የብለን ምክንያቱ እቲ ማይ ኮንታሚኔትድ ክኸውን ክብከል እዩ ዝተበከለ ማይ ድማ ሰትዩ ትኽንኻ ስለዚ እንታይ ዝብል ዘሎ ናይ ህላዊ ሕቶ ናይ ዘን ሃገራት ነዚ ዘብለጭልጭ ገዛውትናተን ወይ ገለሪ ኢኻ ደይኮነ ናይ ህላዊ ፈተናናተን ካብ ካልእ ዓለም ዝዓብየ እዩ ካብ ካልእ ዓለም ዝዓብየ ናይ ህላዊ ጸገም ኣለወን እዚ ድማ እዚ ሕጂ ዝግበር ዘሎ ኩናት ኢራን ጽቡቅ ጌሮም ኣብቲ ስትራቴጂ ናቶም ይትየሞ ዘለዉ እዮም ስለዚ ፕላን ኤ ፕላን ቢ ፕላን ሲ ፕላን ዲ እናበለ ይኸይድ እንድሕሪ መወዳእታ እናከበደ ኸይዱ ለኪሞሞም ነዚኦም ንኽጠፍኡ ዘሎ ተኽእሎ ዓብዪ ዳስ ዋይ ገለገለ ሃገራት ዓረብ ይብሉ እዘን ሃገራት እኮ ሃገራት እውን ኣይኮናን ኣብዚ ሓደ ዘረባ ዝተዛረብዎ ከስማዓኩም ኣብ ቲቪ ናይ ኢራቅ ዝተዛረብዎ እዩ وهذه الدول ضمن هذا المشهد واصبح الصراع كسر عربي راح يختفي الكويت كدوله وقطر والبحرين والامارات وقد تكون يعني هذه الدوله ذات هويات اخرى جديده يعني من يبتلع الكويت من يبتلع اضرب لك مثلا البحرين عندها جسر 27 كيلو القوات السعوديه حاطيها هناك من يصير انتايم زبل زلو مسيلكم زين هاجرات بحرين كويت قطر عند امارات هاجرات يكونن زين يم زبل زلو انجليز كاب كالوت هاجرات مقيل دوصانيم بحثر زبل كويت بحال اب حدا بوتا طويل كخل بحرين زبال اب حدا بوتا خين كتخالاي قص نايت كتماتري هي خيل قطر كومنيشتيو ስለዚህ ኩዌት ካብ ኢራቅ እዮም ፈንቲቶም ወሲዶማ ናብ ኢራቅ ትመለስ ኣለዋ ይብሉ ባሕሬን ናይ ስዑድያ እዩ ባሕሬን ናይ ሸዓ እዮም ቶም ህዝቢ ናይ ኢራን እዩ ናብ ኢራን ይክመለስ ዘሎ ቀጠር ናይ ስዑድያ እዩ ንስዑድያ ክወሃብ ኣሎ ኢማራት ድማ ናይ ዑማን እዩ ንዑማን ክወሃብ ኣሎ ይብሉ ዘን ሃገራት ዓረብ እዞም ኸሊጅ እንተሰሚዖማ ከዓብድዮም ብፍላይ ኢራቅ ኣብ ሽግር ዘላ ሃገር ከምዚ ኢላ ትፍክረልና ኢሎም ከዓብዱ ክእሉ እዮም ኣብዚ ከም ንሰምዖ ዘለና ብታሪክ ክረኣዩ ከለዉ እዞም ሃገራት እዚኣቶም ዋናታት ነይርዎም እዩ ታሪኻዮም እቲ ዝብሎ ዘሎ ካብ ታሪክ ዝወፀ ኣይኮነን ኩዌት ማለት ንእሽተይ ሃገር ኣብ ደቡብ ናይ ኢራቅ ዘሎ እዩ ባሕሬን ማለት ወላ እኳ ምስ ስዑድያ ብመሬት ዝራኸብ ተኾነ እቲ ህዝቢ ሸዓ እዩ ይብሉ ኣለዉ ግን ናብ ስዑድያ እዩ ዝቐርብ ቀጠር ከምኡ ስዑድያ ልግብ ኢሉ ዘሎ እዩ ኢማራት ድማ ኣካል ናይ ዑማን ዝነበረ እዩ ዝበሃል ስለዚ ብዝኾነ እቲ ኩነታት እቲ ቦታ ወላ እቲ ጂኦግራፊ ኣቀማምጣ ክትሪኦ ከለካ እቲ ዝብልዎ ዘለዎ ዘረባ ካብ እንታይ ዝመፀ እዩ እዚ ድሓን ተሃዲድ እዩ ዊ ዶንት ኬር መን ናብ መን ይኸይድ ሃገራት እየን ልኡላውነተን ተረጋጊፁ እዩ ነዚ ክገሶ ዝኽእል የለን እንተኢልና እቲ ዝቕፅል ፀገም ወላ እውን ሕጂ እዚ ናይ ኒኩለር ፀገም ከየጋጥመ እቲ ከጋጥም ዝኽእል እዩ ሕጂ በዚ ኩናት እዚ ኣጋጢሙ ዘሎ ዝብልዎ ዘሎ ስም is not just threatening for the global economy, it's already proving devastating for the environment. Attacks on oil infrastructure have sent toxic particles flying into the air. Strikes on ships have caused oil spills that are threatening marine life. And the UN is warning that the risks for human health and the environment alike will get worse as the war continues. ሕጂ ሕጂ ብዚ ዘለናዮ ኩነታት ኩናት ከይተወድኦ ከሎ ኣጋጢሙ ብዘሎ ጥራይ ንዛረብ
ብሕጂ ዘጋጥም ድሓን ንሱ ንግዜ ንግደፎ ኢራን እንታይ ተሃርም ዘላ ተባሂሉ ናይ ነዳዲ ዴፖ ስለዚ ንእሽተይ ቦምባ ተራሪምካዮ ነዳዲ ስለ ዝኾነ ባዕሉ ይድፍንጀር እቲ ፀገም እቲ ድፍንጀር ንላዕሊ ዝኸይትኪ ኣዝዩ ቶክሲክ እዩ ሕማቕ እዩ ንከባቢ ይብክል ማይ ዝሃርም ዘሎ ድማ ኣሲዲክ ሬን እዩ ዝበሃል እቲ ማይ ኮይኑ ዝወርድ ዘሎ ድማ ነቲ ነዳዲ ንሰማይ በኪሉ ነቲ መሬት ድማ መሊሱ ኣብ ምብካል ዓብ ተራ ይፃወት ኣሎ እቲ ሓዊ ትሪእዎ ዘሎም ኣብ ኩዌት ዝነዲ ዘሎ ኣብ ባሕሬን ዝነዲ ዘሎ ኣብ ኢራን ኮላይ ዝነዲ ዘሎ ኣብ ቀጠር ክሳብ ሕጂ ከመይ ያጋጥመና ኣሎ ኣብ ኢማራት ግን 2-3 ግዜ ዋላ ኣጋጢሙ ኣሎ ስለዚ እቲ ናይ ነዳዲ ቦታታት ዝህረም ዘሎ ወይ መፃረይ ዝህረም ዘሎ ካብኡ ዝወፅእ ዘሎ ብከላ ነቲ ቦታቲ ንኽትነብረሉ ኣዝዩ ከቢድ እዩ ክገብር እዚ ድማ ኢንቫይሮንመንታል ዳሜጅ ድማ መሊሱ ይዓብሎ ስለዚ ነቲ ዘለዎም ሕማቕ ፀሓይ ደዘርት ዝኾነ መሬት ዝገደደ ሳዕቤን ንኽመፆም ድማ እቲ ዝግበር ዘሎ ኩናት እዩ ብዓብዩ ኣብ ኢራን ዝወርዱ ዘሎ ቦምባታትን ብኡ ዝፍጠር ዘሎ ፀገማትን ኣብ ግምት ኢኻ ከምዚ ትሪእዎ ዘለኹም እቲ ብከላ ኢራን ዓብ ሃገር ስለ ዝኾነ ኣብ ዘርቦ ክገብሮ ዝኽእል እዩ እዘን ሃገራት እዚኣተን ግን ብፍላይ ረይዎ እቲ ናይ ባሕሬን ከምኡ ድማ ናይ ቀጠር ዝግበር ዘሎ መጥቃዕትታት ኣብ ባሕሬን ብዙሕ ነገራት ተቓፂሉ ኣሎ ስለዚ እዚ ከምኡ ድማ ኣብ ኢማራት ተሪኽም ኣብ 2 ቦታ ወረዳ 3 ቦታ ክትብሎ ትኽእል ኢኻ ኣብ ዖማን ድማ ሓደ ቦታ ስለዚ እዚ ኩነታት እዚ ብከላ ዘስዕቦ ዘሎ ካልእ ሽግር ክፈጥር ከም ዝኽእል ይንገር ኣሎ እዚ እውን ነብሱ ዝኻለ ሓደጋ ነቲ ከባቢ ነቲ መናብሮ እዩ ዝንገር ዘሎ ዩኤን ኣብዚ እንታይ ክገብር ይኽእል ብላብላ ኦፍኮርስ እቲ ናይ ዩኤንን ገለን ኣብ ግምት ኢኻ ብዙሕ ክዝረብ ዝኽእል ኣይኮነን ብሓፈሻ እቲ ኩነታት ክሳዕ ክንደይ ከቢድ ምዃኑ እዩ ዝንገር ብዙ ንግደፎ ናይ ቁጠባ ምስ ግዜ ዝመፅእ ፀገም ስለ ዝኾነ ንግዜ ንገድፎ ሕጂ ዘጋጥም ዘሎ ሽግር ግን ንርኢ እንታይ የጋጥም ኣሎ ራይት ናው እዚ ስምዕዎ Supposed to be the next frontier for AI. America's biggest tech companies poured tens of billions of dollars into data centers across the Gulf region and received tens of billions in support from oil-rich nations. They had access to cheap energy. They had sovereign investment, in these projects, and they also had geographically access to these emerging markets, in Asia. Then the U.S. and Israel struck Iran, and that AI future suddenly looks less certain. The U.S. and Israel striking Iran for a third day following the killing of Iran. እንታይ እዮም ዝብል ዘሎ ኣብዚ ብኩሉ ነገር ጥራይ ኔጋቲቭ ዘለና ሃገራት ዓረብ እንድዕሎም እዮም ክወፅዋ ድዮም ዛ ጉዳይ እዚ አይደኖ እንታይ ይበሃል ኣሎ ኣብዘን ዝሓለፈ 5-6 ዓመት እዚ ናይ ኤአይ ዘረባ ካብ ዝመፅእ ከም ሕሱም ገንዘብ ኢንቨስት ገይረን ነቲ ናይ ካምፓኒታት ናይ ኣሜሪካ ድማ ናብኡ ስሒቦም ብብዙሕ ምክንያታት ሓደ ፀዓት እቲ ዝበለፀ ፀዓት ክትረኽበሉ ትኽእል ነዳዲ ስለ ዘሎም ኣብዚ ቦታ ካልኣይ ድማ መዓት ገንዘብ ስለ ዘሎ ነተን ካምፓኒታት ናትኩም ዴታ ሰንተርስን ናትኩም ኢኖቬሽን ቦታን ናትኩም ሄድኮርተርስ ወይ ናትኩም ኦፊሳት ኣብ ዝተገይርኩም ክንዚ ኢንቨስት ክንገብረልኩም ኢና እናበሉ ብዙሕ ኣምፂኦም ነይሮም ባሕሬን ከምኡ ትገብር ነይራ ቀጠር ከምኡ ትገብር ነይራ ስዑድያ ከምኡ ኢማራት ብዓብዩ ሕጂ ግን ድሕሪ እዚ ኩናት ናይ ራሽያን ዩክሬን ናይ ኢራንን እስራኤልን ኣሜሪካን ናብ ኢራን ዝገበርዎ ኩናት እዘን ሃገራት ዓረብ ብቕፅበት እቲ ዝነበረን ሰሓብነት ካብ ግዜ ናብ ግዜ እናንቆልቆለ ይኸይድ ኣሎ ትካላት ድማ ገዲፎምን ክኸዱ ጀሚሮም ኣለዉ እዚ ድማ ዓብ ፅልዋ ዘለዎ እዩ ምክንያቱ ገለገለ ሴክተርስ ቱሪዝም ተገለዶት ብቱሪዝም ሃገር ንእሽተይ ክፋል ጥራይ ክረክብ ዝኽእል ብዓብዩ ኣብ ቴክኖሎጂ ኣብ ኢንዳስትሪ ክትዓቢ እንተኽኢልካ ኢኻ ሓደ ተወዳዳሪ ቁጠባ ክትሃንፅ ትኽእል እዚ ጉዳይ እዚ ድማ ነቲ መሰረት ናይተን ሃገራት ካብ መሰረቱ ኣቃውማ ናይተን ሃገራት ካብ መሰረቱ ኣብ ምልክት ሕቶ ከም ዝኣቱ ገይርዎ ኣሎ ከምዚኣቶም ዝኣመሰሉ ሕቶታት ድማ መዓልታዊ እዮም ዝግበሩ ዘለዉ ሕጂ ዳርጋ ትሬንዲ ቶፒክ ኮይኑ ዘሎ ኣብዚ እዋን እዚ እዘን ሃገራት እዚኣተን ነዚ ሰርቫይቭ ክገብርኦ ይኽእላ ዶ ብፍላይ ዱባይ ዝበሃል Turn to Dubai now. For years, it was an oasis in the Gulf. Gleaming towers rising from deserts, millionaire residences on artificial islands, and tourists drowning in technology and commerce. But today, Dubai is almost like a war zone. Overnight, Iran launched more drones and missiles at Dubai. Some of the drones smashed into a high-rise building. You could see explosions and smoke over the famous skyline. ስለዚ ዱባይ ናይ መጋየፂ ናይ ላጀሪ ናይ ሃብቲ ናይ ኢኖቬሽን ናይ ቱሪዝም ገለ ዝነበረ ሎሚ ዓውደ ኩናት ዝግበረሉ ዘሎ ዋላ እውን እቶም በለጭለጭ ዝብሉ ህንፃታት ናቷ መዓልታዊ ድሮናት መዓልታዊ ወላ ኣብ መዓልቲ ሓደ ግዜ ካብኡ ንላዕሊ ይህረም ከም ዘሎን እታ ከተማ ድማ ናብ ከቢድ ዝኾነ ቅልውላው ትኸይድ ከም ዘላ ምክንያቱ ዝበዝሕ ህዝቢ ናታ ወፃእተኛ እዩ እቲ ቀንዲ ነታ ከተማ ዝመፃ ዝነበረ ድማ በዓል ሃብቲ እዩ በዓል ሃብቲ ድማ ኣብ ሽግር ዘሎ ቦታ ይነብርን እዩ ኣብ ካልእ ቦታ ንክነብር ድማ ፓስፖርት ኣለዎ ገዛውቲ እውን ዘለዎም እዮም ስለዚ
ዱባይ መሰረት ናታ እቲ መሰረት ናይቲ ቁጠባ እዩ ተተንኪፉ ዘሎ ዝባል ውሕስነት ዘይብሉ ቦታ ብምዃኑ እቲ ውሕስነት ዝበሃል ቫሪያብል ተታልዩ ሕጂ ድማ ነዛ ቪድዮ ክገብራ ከለኹ እቲ ፋይናንሻል ዲስትሪክት ዝበሃል ናይቲ ዓዲ ከምዛ ደሪአኩም ፀናዕኩም እቲ ፋይናንሻል ሴንተር ናታ ታሪሙ ከም ዘሎ ይንገር ኣሎ ሕጂ እዚ ኦልሬዲ እቶም ባንክታት ክገድፍዋ ይደልዩ ኣለዋ ኣብ ዝበሃል ዝነበረ at the heart of Dubai እቲ ቁጠባ ናታ ይህረም ምህላው ዝገደደ ሽግር እዩ ዝፈጥር ዘሎ ስለዚ እንታይ ክፍጠር ኣብ መወዳእታ እዚ ዘጋጥም ዘሎ ፀገም ብክንደይ ዱባይ ብኸመይ መንገዲ ክትወፅኦ ትኽእል ትኸውን we don't know. Dubai roads are known for supercars. You see Ferraris and Lamborghinis at every corner. But now you'll also see massive chunks of drone debris. ብኣፈሻ እቲ ናይ በለጭለጭ ዝነበረ ምስሊ ናይ ዱባይ ኣብ ናይ ኩናትን ዕግርግርን ተቐይሩ ኣሎ እዚ ከዓ I think እቲ ዱባይ maybe survive ክትገብሮ ትኽእል ትኸውን ወይ እውን ክትሰግሮ ትኽእል ትኸውን ጠቕላላ እቲ ኩሉ ዝሃነፅዎ state of the art infrastructure ኣብ ሓደ ግዜ ኩሉ ክቕየር ይኽእል እዩ ኩሉ ክድምሰስ ይኽእል እዩ ኢልካ ክትዛረብ ኣይትኽእልን ኢኻ but it's going to be very challenging ካብ ግዜ ናብ ግዜ እቲ መጠን እቲ ኩናት እናነውሐ ዝኸደሉ ድማ መጠኑ እቲ ፀገም እናከበደ እናበኣሰ ክኸይድ ምዃኑ እዩ ዝንገር ዘሎ ስለዚ we will see a lot of challenges ኣብ መንገዲ ናይዞም ኢማራት ሓንቲ ካብቲ ብዙሕ ሰብ ዝዛረቦ ዘሎ ድማ እቲ ኢማራት ዝበሃል ስቲል ብፍላይ እቲ ናይ አቡዳቢ ንጉስ መሐመድ ቢን ዛይድ ወላ ሓንቲ ከምዘይ ተምሃረ ኢና ንርኢ ዘለና ስቲል ኣብ በዓል ሱዳን ዘሎ ስቃይ ንኽናዋሓሉ ይፅዕር ምህላው ሃገሩ ኣብ ከምዚ ዓይነት ፈተና ከላ ነዚ ነገራት እዚ ዕርዩ ስለምንታይ ሰብ ኩሉ ኣንጻር ዱባይ ኮይኑ ንጥፋኣት ናይ ዱባይ ይምነ ኣሎ ኣብ ሶሻል ሚድያ እንተሪኢኹም ነፍሱ ወከፍ ፖስት ዝገበርዋ ንሳቶም ዋላ እቲ ንዑ ዝድግፉ ፖስት ዝገብርዎ ዘለው እቲ ኮሜንት ሴክሽን ተሪኻዮ ፅልኢ ኣብ ልዕሊ ዱባይ ዘሎ ንበይኒ ስለዚ ሓደ ኣርቲክል ኣብ ዎል ስትሪት ጆርናል ሓደ ዓብይ መፅሄት እንታይ ዝብል ወፂኡ ኣሎ ሕጂ ነዛ ቪድዮ ክገብራ ከለኹ ድሪዮ ዘለኹ እንታይ ይብል ኣሎ ዱባይ እንታይ ኢሎም ክእምኑ ካዮም ዝፍትኑ ነይሮም ኣብ ማእከላይ ምብራቅ ከምዘይ ኣለኻ እንታይ ኢሎም ኣለዉ Dubai built a thriving economy selling the belief that you are not in the Middle East. It was an illusion. Dubai እዚ ኩሉ ምዕባለ ኣብ ማእከላይ ምብራቅ ከምዘይ ኣለኻ ገይሮም ክእምኑ ካዮም ዝፍትኑ ነይሮም how wrong they were ሳክነ ተጋጊዮም ነይሮም ምክንያቱ ማእከላይ ምብራቅ ማለት ኩሉ ሃገራት ካብዝን ናብትን ክቃፀላ ከለዋ ናብ ዱባይ ደይመፅእ ተሓዊ ዝመስል ነይሩ እቲ ገንዘብ ጥራይ ናብ ዱባይ እምበር ተሓዊ ደይመፅእ ይመስል ነይሩ now it's going to be a very big change of the perception ስለዚ ብዓብዩ እቲ ዝፍራሕ ዘሎ ሕጂ ናይቲ ገዛውቲ ዝህረም ዘሎ ገለ ይኮነን እቶም ካብዚ ከተማ ዝኸዱ ዘሎ ወይ ዝጠፉ ዘለዎ ሰባት ብኸመይ ክትመልሶም ትኽእል ምክንያቱ እቲ መንግስቲ ብዙሕ ፀጥታዊ ናይ ሶሻል ሚድያ ሓግታትን ገለ ነታታት ስለ ዘሎ መሊሱ እቲ ሽግር ናብኣሰ ክኸይድ እዩ ትካላት ድማ መዓልታዊ ካብዚ ቦታ እዚ ንክወፁ ዘገድድ ምክንያት ይፍጠረሎም ኣሎ On the brunt of Iran's attacks. Let me show you the data. More than 268 ballistic missiles, around 15 cruise missiles, and more than 1,500 drones. That's how much the UAE has been peppered. ከም ትሪእዎ ዘለኹም ክሳብ ሕጂ ካብ ኩለን ሃገራት ወላ እውን ካብ እስራኤል ንላዕሊ ብዙሕ ተተኪስላ ዘሎ ሃገር ኢማራት እያ እዚ ድማ ደገርም እዩ ኦልሬዲ እዚ 268 ሚሳይላት ባሊስቲክ ሚሳይል 15 ክሩዝ ሚሳይል ከምኡ ድማ 1,500 ድሮናት ተተኪሱሎም ኣሎ ኩሉ እዚ እንታይ ዘርእየካ ክንምንታይ ኢራን ኣሲራትሎም ከም ዘላ ወላ እውን ክሳብ ሕጂ ብፅቡቕ ነፍሶም ይከላኸሉ እንተለዉ የስ ነቲ ፀገም ነቲ ዝወርዶም ዘሎ ሓደጋ ኣየርእዩን እዮም ዘለዉ እቲ ፀገም ግን እዚ ኩናት እዚ መፍትሒ እንተዘይረኺቡ ፀገም ናቶም ክቕፅል ምዃኑ እዩ መፍትሒ ማለት ከዓ ወታደራዊ መፍትሒ ዘይኮነ ፖለቲካዊ መፍትሒ ክረክብ ክኽእል ኣሎ እዚ ማለት እንታይ ማለት እዩ ዶናልድ ትራምፕ እናተሳዕረ ይኸይድ ኣሎ ንብል ኣለና እናተሳዕረ ምስ ከደ እንታይ ይገብር እዩ ሕማቕ ኣወፃፅኣ ክወፅእ ክፍትን እዩ ድሮ ፀቕጢ ይግበረሉ ኣሎ ኣወፃፅኣ ንኸፀብቕ ውፃእ ካብዚ ኩናት እዚ ያኽለካ ይብልዎ ኣለዉ ንሱ ንኣሜሪኩ ሒዙ ክወፅእ እዩ ዱባይ ግን ሓዋሪ ሽግር ክህልዋ እዩ ምክንያቱ ሕማቕ ኣወፃፅኣ ምስ ኢራን ከይተሰማምዐ እንድሕር ወፅኡ ከምዚ ናይ ኣፍጋኒስታን እንተኮይኑ ደን ኢራን ስርሖም ክቕፅሉ እዮም ክቕፅሉ ጥራይ ዘይኮነስ ብዝበርታ ሓይሊ ክቕፅሉ እዮም ዱባይ ድማ እቲ ዝዓበየ ዋጋ ክትከፍል እያ ምስ ኢራን ፅቡቕ ዝኾነ ዲል ክልቲኦም ዝዓግብሉ መንገዲ እንተተፈጢሩ ግን እቲ ኢማራትን ገለን ዝደልይዎ ዘለው ብፍላይ ኢማራት ዝደልዮ ኢራን ተሳዒሩ እቲ ስርዓት ክቕየር ንዓታቶም ድማ ፍፁም ሓደጋ ክኾኖም ዘይክእል ባይ ደ ወይ ምስ ኢራን ዘሰሓቦም ደሴታት እውን ኣለዋ ንዓኑ እውን ክወስዱ ይደልዩ ይኾኑ እዮም
ምክንያቱ ናይ ምስፍሕፋሕ ሕልሚ ዘለዎ ምዃኑ እቲ ኢማራት ሪኢኹም እዮም ተኽኢሉ ናብ ኢራን ኣትዩ መሬት ክወስድ ክፍትን እዩ ብዝተፈላለየ ምክንያት ገይሩ ከም ኣብ የመን ኣትዩ ኣብ ሱዳን ኣትዩ መሬት ክሕዝ ዝፍትን ዘሎ ኣብ ሶማልያ ገይሩ ብዙሕ መሬት ክወስድ ዝፈተነ ከምኡ ገይሩ መሬት ክወስድ ክፍትን እዩ ኢራን ተሳዒራ ግን they will face a very very difficult መጻኢ እዚ ማለት ድማ እቲ ኢንቨስተር ካብ ዱባይ ዝወፁ ዘሎ ተመሊሱ ናብዚ ቦታ እዚ ንክመፅእ ከቢድ ፈተና እዩ ምክንያቱ ሪስክ ኣለዎ እቲ ሪስክ ክሳብ ዘይኣለኻዮ እንታይ ክገብሩ እዮም ክምለሱ ምክንያቱ እቲ ሪስክ ፋክተርስ ክለይ ክኽእል ኣሎ ምስ ኣሜሪካ ዘይተረዳዲካ ከም ብሓድሽ ድሕሪ ተወሰነ ዋርሕ ውግእ ዝጅምር ተኮይኑ እንታይ ክገብር ኢኻ ገዛ ትገዝእ ድሮ ቅድሚ ሕጂ ዝገዝኡ ሰባት ክንደይ ከሲሮም ኣሎ ኦልሬዲ ሪል ስቴት ናቶም ብ20% ገለ ጎዲሉ ኣሎ ፍሉጥ እዩ ትሕቲኡ ልዕሊኡ ክኸውን እዩ ምስ ግዜ እቲ ኩናት እናነውሐ መፍትሒ ድማ ኣብ ዘይረኽበሉ ግዜ ድማ መሊሱ እናተበላሸወ ክኸይድ እዩ ስለዚ ዱባይ ነዳዲ ካ የብላን ዱባይ ክትፈልጡ ዘለኩም ዱባይ ኣብ ኢንዱስትሪ እምበር ነዳዲ የብላ ኣቡዳቢ ነዳዲ ዘለዎ እምበር ዱባይ የብሉ ስለዚ ብምሉእ እቲ ቁጠባ ካብ ነዳዲ ወፃኢ ክነብርሉ ዝኽእሉ መንገዲ ንክፈጥሩ እዩ ነይሩ ስለዚ እዚ ኩሉ ኣብ ግምት እቲኻ ኢኮኖሚ ናትካ ዳይቨርሲፋይ እንተደይጌርካዮ ስትራቴጂ ናትካ ንነዊሕ ጠሚቱ ንኩሉ ፈተናታት ድሮ ከም ትሪእዎ ዘለኹም ብዙሓት ካምፓኒታት በዓል ሲቲ ባንክ ድዩ HSBC ድዩ ካልኦት ዓበይቲ ባንክታት ከምኡውን ኮርፖሬሽንስ በዓል ጉግል ታርጌት ይኾኑ ስለ ዘሎ ማይክሮሶፍት ጉግል ንሳቶም እውን ካብቲ ዓዲ ክሃድሙ ጀሚሮም ኣሎ ኩሉ እዚ ድማ ንዱባይ ከምኡ ድማ ንኢማራት ንጋልፍ ብምሉእ እውን ዓብ ሓደጋ እዩ ብፍላይ ድማ ንዱባይ ምክንያቱ ቀጠር ዓብ ክፋል ናይ እታውናቱ ካብ ጋዝ እዩ ኣቡዳቢ ኣታዊ ኣለዎ ስዑድያ ነዳዲ ኣለዎ ስለዚ ዱባይ ነዳዲ የብላን ካብ ቱሪዝም ካብ ገለ ካብቲ ካልእ ሴክተርስ እዩ ነይሩ ሕጂ ድማ እሶም ጥራይ ይኮኑ ዋላ ሃገራት ዓረብ ከመን ካብ ነዳዲ ወፃኢ ክኸዳ ይሓስባ ነይረን ዱባይ እንተደይሰሪሑ እንታይ ክኸውን እቲ መፃኢ ናይ ኩላቶም ከቢድ ይኸውን ንዝበፅሐ ህዝቢ ዓለም ግን ሓደ ዓብ ትምህርቲ ይፈጥር ኣሎ ኢማራት ግን ተዛዓበየ ትምህርቲ ዝወሃባ ዘሎ ክትመሃር ተመሪፃ ተዘየለ ግን ንግዜኹም ገጥፈይና ንሕና ምዕዛብን ነቲ ዘሎ ሪፖርት ክንገብር ንኽእል እምበር ንመፃኢ ክንግምት ጥራይና ንኽእል ዝኾነ እዚ ኣርእስቲ እዚ ብብዙሕ ክንከታተሎ ኢና ናባኹም ድማ ከነቕርበ ኢና ሕጂ ነቲ ቀጥታ ንዓና ዝቐርበና ካብዚ ኩናት ዝብገስ ፀገማት ናብ ቀርኒ ኣፍሪካ እንታይ ይመስል let's go. Now, the memories of the devastating war are still fresh in the minds of the survivors. And looking at the recent developments, they fear that a fresh war is inevitable. The war has taken many lives. It has disrupted many livelihoods. Many of our brothers were forced to migrate because of the war. Some died on the way. War is again threatening to disturb our lives. We are losing hope. I don't know for certain if war is coming, but from what people are saying, I think war is inevitable. ካብ ትሪእዎ ዘለኹም ኩናትን ወረ ኩናትን ናይ ብልፅግናን ናይ ኣብይ ኣሕመድን ስራሕ ፍረ ውፅኢት ኣብ ቀርኒ ኣፍሪቃ ኣብ ሃገሩ ኢትዮጵያ ድማ ኣብዘን ዝሓለፈ 7 ዓመት ኩናትን ወረ ኩናትን እቲ ክልል ጥራይካ ክትሓትት ዘለካ እምበር ኩሉ ግዜ ምሕደራ ናቱ ወይ እውን ስልጣን ናቱ ምስ ኩናትን ወረ ኩናትን ዝተሓሓዝ እዩ ብፍላይ ድማ ንተጋሩ ካብ ዝመፅእ ክሳብ ሎሚ ሰላም ክረኽቡ ይከኣሉን 7 ዓመት ገይሩ እንተሎ 7 ዓመት ደልሃመት እዮም ኮይኖም ዘለዋ ናይዚ ኩሉ ዝሓለፍዎ ሕጂ ክዕርፉ ዝግብኦም ድማ ናብ ዝገደደ ክወስዶም ይሓስብ ስለ ዘሎ እዩ ውፅኢት ናቱ ድማ ብዙሕ መንእሰይ ይኸይድ ከም ዘሎ ፕሮፓጋንዳ ድማ ንክኸይድ መሊሱ ይግበር ከም ዘሎ ኢና ንርኢ ዘለና ወላ እኳ ኣብ ባይታ ዘሎ ኩነታት ካልእ ዘንፀባርቕ እንትኾነ ስለዚ እቲ መራሒ ሃገሩ ኣብ ከምዚ ኩነታት እንከላ ካልእ መፍትሒ ካልእ ፅቡቕ ነገር ክፈጥር ዝግብኦ ዝነበረ መመሊሱ ሽግሪ ዝፈጥር ዘሎ እዮም ዝብሉ ዘለዉ ኣብይ ኣሕመድ ማለት ትሬድ ማርክ ናቱ ወይ እውን ብራንድ ናቱ ሽግርን ስቃይን ንህዝቢ ብድሮን ሃሪሙ ዝጀሃር መራሒ እዩ ሰራዊት ናይ ብልፅግና ሓያል ሰራዊት ኣለና ሓያል ሰራዊት ነሰልጥን ዘለና ብርሃኑ ጁላ እንታይ ኢሉ ሓደ ግዜ ምፅልኩም ነይረ ንሕና ሓያል ሰራዊት እዩ ዘለና ኢሎም ነይሮም ምክንያቱ ሰራዊት ናትና ብቴዎሪ ጥራይ ዘይኮነስ ብተግባር እዮም ዝላመዱ ዘለዉ ምክንያቱ ምስ ፋኖን ምስ ሸነን ዋግኡ ስለ ዘለዉ ናይ ተግባር ተመክሮ ዘለዎም ሰራዊት ኢና ነማዕብል ዘለና ኢሉ እንታይ ትብለው ነዚ እቶም ፋኖ እቶም ሸነ ኢትዮጵያውያን እዮም ኣብ ውሽጢ ዓዱሲ ምስ ዓዱ ምስ ካልኦት ንመሰሎም ዝቃለሱ ዘለዉ ህዝቢ ምስኦም ይዋጋእ ስለ ዘሎ ከም ፅቡቕ ነገር ቆፂሮማ እዛ ሃገር እዚኣ ናይ ብሓቂ ዲዛስተር ዝኾነት ሃገር እያ ብዝኾነ ከም ትሪእዎ ዘለኹም ብኩሉ ሚድያታት ኣብ ትግራይ ኩናት ክጅምር ከም ዝኽእል shortages of basic products again ናይ መሰረታዊ ነገራት ኣዝዩ እናኸበረ ይኸይድ ከም ዘሎን ኣብ ልዕሊ እቲ ዝነበሮ እቲ ሽግር እናወሰኸ እቲ መናብሮ እናኸፈ ይኸይድ ከም ዘሎ እዮም ዝድገር ዘሎ
ትብልጽግና ድማ ብጀካ ኩናት ካልእ ዝፈልጦ ቋንቋ ስለ ዘይብሉ ሕጂ እውን ናብኡ ክኸይድ ኣብዚ እውን ንእሽተይ ይዘረባላ ስለዚ ኣከምዚ ፅንሒልና ክንሪኦ ኢና ኣከምዚ ዓይነት ሽግር ዘሎ ሰብ እንታይ ከምፅኢኻ ትደልዮ መፍትሒ ናይ ሃገሩ ንህዝቢ ዝኸውን መፍትሒ ከምፅኢኻ ትፅበዮ ነው መፍትሒ የብሎምን ታይዳ ድራማ እዩ ዘለዎ ስትፈጠር የባህር በር አላት የራሷ አላት የምትተዳደርበት ነው ለሌሎችም የምታግዝበት ጂኦፖለቲካዊ አካሄድ የምትሄድበት መስመር የነበራት ትልቅ አገር ነች ዛሬ ላይ ስለ 3000 ዘመን እናወራለን ስለዚህ ኢትዮጵያ ከክርስቶስ ልደት በፊት ንግስት ሳባ ከንግስት ሳባ በፊት እነ ንጉሻ ካማ ጌታ ኢየሱስ ክርስቶስ ከመምጣታቸው በፊት ኢትዮጵያ እኮ በንጉስነት የምትተዳደር የራሷ ንጉስ የነበራት ጸሐፊ ደራሲ የነበራት የራሷ በር ትሪወሎም ትጽንጽዋይ ክሳዕ ክንደይ ዕብዳንሲ ንዓግደፍ ትጋገለኻ ትሕስለኻ መስመር ትወፃለኻ ዝብል የለን ኢትዮጵያ ዝበሃል ሃገር እዚ ሕጂ ዘለዎ ቅርፂ ድሕሪ መብዛሕትአን ሃገራት ኣፍሪካ ዝሓዘ እዩ ወረግ እቲ ክልል ሶማል ዝብልዎ ዘለዉ ኣብ 1977 ያባትዩ ትማል እዩ ዝብለኩም ዘሎ 1977 እዩ እቲ ክልል ሶማል ንዑ ወሪሮም ናቦም ኢትዮሞ ስለዚ እዛ ሃገር እዚኣ ኣብ ከመይ ዝበለ ፋንታዚ ዝነበረት ናይ ቀደም ባሕሪ ዝነበራ ብነገስታት ትመሓደር ነበረት ኢትዮጵያ ዝበሃል ኣይነበረን የስ ናይ ገለገለ ቁሸታት ነጋውስ ነይሮም እዮም ቶም ካልኦት ነጋውስ ነይሮም እዮም ኤርትራ ነፍሱ ዝኻለ ንግስነታት ነይርዋ ስለዚ ብኸም እንድሕር ኮይኑ ከምዚ ናቶም ዝጀሃር ህዝቢ ስለዘይሃበና ዳእምበር እቲ ታሪክ ከም ታሪክ ኢሎም ዝዛረብዎ ሎም እኳ ድሓን ኣምላኽ መስገን ንዕኡ ከንፀባርቕ ዝኽእል ፊልምታት ይስራሕ መላው ፅንዒ ኢልና እንታይ ከርእየኩም እየ ሓሶት ኣብዛ ዓዲ ባህሊ ምዃኑ ወይ እውን ታሪክን ሓሶትን በቃ ተሳኒዮም ዝኸዱ ምዃኖም በዚ ስምዑ ትውልድ በኋላ የመጣ የባህር በር አይደለም የሚለውን ነገር መያዝ አለብን ማለት ነው ምሳሌ አለው ወይ ዓለም ላይ ሁለት ሀገር ላንሳ ከአፍሪካ ሞሮኮ ላንሳ ሞሮኮ ለነ ዌስተርን ሰሃራ አካባቢ ላሉ ሀገሮች እንደዚህ ጎረቤታቸው ላሉ ሀገሮች በነፃ የባህር በር ሰጥታለች ይሄን ለመድረክ ፍጆታ ሳይሆን እዚሁ ሞሮኮ ኤምባሲ መጠየቅ ትችላላችሁ በነፃ እኮ ምንም ሳያስከፍሉ በነፃ ለጎረቤቶቻቸው ሞሮኮ የባህር በር ሰጥታለች نعم نزيج تري والله هم حسوت سيرتيفيكيت ناتهم اوف كورس انا نغيره يقم حجو مالاتهم مرحتون دكتوريت ناتهم بحسوت سلازغونه طيب لالو ويسترن سهارا زبال اكراخره هاغري ግን ويسترن سهارا ويون منين تن هاغرات موروكو تبندلا منين كجيوغرافيكالي مس موروكو زراخبا بناص افت ገባህር تبندلا ናብነት ንመን ይክብል አልጄሪያ እንት ኮይኑ ናቱ ነፍስ ዝኻለ افت ገባህር ሎ ويسترن سهارا እንድሕር ኮይኑ افت ገባህር ሎ ማውሪታንያ እንድሕር ኮይኑ ኣፍቲ ገባሕር ኣለዎ ማሊ እንድሕር ኮይኑ ብኣልጄርያ ረጊፅ ኢና ሞሮኮ ክኸይድ ዝኽእል ስለዚ ብኣልጄርያ ረጊፆም ኣፍቲ ገባሕሪ ውሃቦም ኣሎ ብኡ ይጥቀሙ ድዮም ኣይ ዶንት ኖ ጂኦግራፊካሊ መብዛሕትኦም ብማውሪታንያ ክወፁ ይኽእሉ ዝኾኑ ብሴኔጋል ክወፁ ይኽእሉ ዝኾኑ ኣፍሪካውያንካ ስለ ዝኾኑ ስለዚ ኣጋይን ኩሉ እዚ ዝብሎ ዘሎ ዛንታ እዩ ኒጀር እንድሕር ኮይኑ ብዙሕ ግዜ ንታሕቲ ብበዓል ናይጄርያ ብበዓል በኒን ኣቢሎም ከም ዝወፁ እዩ ዝንገር ስለዚ ትዝዛረበ ዘሎ ቦግ ኣቢል እዩ ሞሮኮ ብናፃ ወደብ ዓረብ ካስ ከማ ብናፃ ይኮነ ብገንዘብ ከማ ናይ በኻነ ስለዚ ንመን ክጥብር ደልዩ ንኤርትራውያንሲ ብናፃ ዘይሃቡና ወደብ ኢሉ እኮ እዩ ሸንካ ደቅስ ኩም ዝበሃል የለን ለኽባታት ለኽብጥና ናትኩም ብነፃ ዝተጠቀም ኩሉ ናትና ነይሩ ኢልኩም ትምግቱ ዘለኹም ሰባት ሕጂ ድማ ብሕጂ ወለዳ ብኤርትራ ዘሎሲ ብናፃ ኣብ ደገ ባሕሪ ወደብ ክበኩም ኣሓፍሩን እዮም ሕፍረት ዝበሃል የብሎምን by the way ኣብ ጅቡቲ ቁርብቲ ታሪፍ ኣጉዲላትሎም ኣላ ብላብላ ይበሃል ትግበረሎም ጅቡቲ ንዓዙ ከፍልዋ ዘለዉ ንነፍሶም ድሕሪ ፅቡቅ ረኺቦም አይገርመንን እዩ ግን ቴንክ ዩ ቶም ኤርትራውያን ከምዚ ገይሮም ኤክስፖዝ ዝገበርዎ ከማ ይሄ ታሪክ ሳይሆን አሁን በስራ ላይ ያለ ነገር ነው የኛ ጉዳይ የመቅኝነት ጉዳይ ካልሆነ በስተቀር እንደ ሞሮኮ አይነት ልብ ስለሌላቸው ካልሆነ በስተቀር እንኳን በሰጥቶ መቀበል ህግ ነፃም ይገባን ነበር ነው ስለዚህ አፍሪካ ውስጥ ይሄ አፕሮች አለ ሞሮኮ ለጎረቤት ሀገሯ በነፃ ሰጠችና ለአውሮፓ ሀገር ደግሞ ቅድም በሚለው በኮሜርሻል ሞዳሊቲ እያከራየት እዚያም ሆኖም ጎረቤትና ግን ማረ ሲሪየስሊ ተሐዝን
ናይ ብሓቂ ትሓዝን ናይ መወዳእታ በዛ ሓሶት ጌርና ንውዲና ሓሶት ከም ፖለቲካ ክቁፀር ከሎ ብስምዖ ኮሎኔል አምባሳደር ሪጃል ኡመር አንድ አስገራሚ ነገር ስለሱ ሰማን። መጀመሪያ ውትድርናን የተዋወቁት መቼ ነው? ውትድርና ሳይሆን አርበኛ ነው የተዋወቁት 1928 ዓመተ ምህረት 9ኛ ወር ላይ ነው። ጣሊያን በገባበት በ9ኛ ወሩ ላይ ነው እኔ የገባው። በ19 ስንት 28 ዓመት 28 አዎ የዛሬ እኮ ተጨነድ ይበቃ ተጨነድ ከም ትሪእዎ ዘለኹም እንታይ ዝብል ዘሎ ማእዚኻ ኣብ ውትድርና ኣቲኻ ገለ ይብልዎ ኣለዉ እዚ ብ1935 ጥልያን 35 ንበሎ ጥልያን ኢትዮጵያ ክወርር ከሎ ሽዑ እየ ሓርበኛ ኮይነ ተዋግየ ናብ ውግኣት የብሎ ኣሎ ስሞ ተሓሰት ረይዎ ካብ ሞተንስዮ ዝብሉ ክሰምዑ ኢኹም 90 ዓመት አካባቢ እርሶ አርበኝነት ነበሩ። ኢጣሊያን ጊዜ ማለት ነው። አዎ ከጣሊያን ጋር ስንት ዓመት ወስ ነበር ያኔ የሶስት ልጆች አባት ነኝ። በእውነት ወንድ ቀደ ዓመት የርካ ሽዑ ምስ በሎ ሽዑ ኣቦ ሰለስተ ቆልዑት እየ ነይረ ይብሎ ኣሎ እቱም ሰባት እስከት ማቱስ ገለ ደማምሩላቶም ናይ ማቱስ ማለት ኣብ 1926 ኢና ዘለና ድሕሪ 11 ዓመት ድሕሪ 9 ዓመት 100 ዓመት ክመልየ ዝብል ዘሎ ዝትሪእዎ ዘለኹም ማለት እዩ ከም ትሪእዎ ዘለኹም ክንዱ ዓመት ዝገበረ ይመስልኒ ዘሎ ታይም መሆን ብለና ወደይ እስከ እንታይ ክብሎ ወደዛ ለማይድ ወደ አርበኝነት ለመቀላቀል ያበቃኝ ሁለት ነገሮች ናቸው። አንደኛ የአያቴ የባራ ነጋዴ ነው ተብሎ መገደል፣ ሁለተኛ ደግሞ እኔ መንገድ እያለፍኩ እያለ ወደ አጋሮ ከተማ እየመጣሁ ነበር ጫው ለመግዛት። እሺ ባለቤቴ ወልዳ ጫው ለመግዛት በመጣበት ጊዜ መንገድ ላይ የሰው ልጅ እንደቀለስ ሞት ሌተና ኮሎኔል وأنا زهقر زيا حكم إني إمبران جولا دا فيلد مارشال جيروم حلقة صف كجبروه كم زيوم نحرقينه تحتي زلوا بلو زيوم يوم ما قربابتهم وتهدروا مع عرقات نعطهم نعش تخلوا كم زي يحسوا مالتيو مسعى يدمان تايم زبلو جوبو فريسنا يبلو مالتيو كاب حجي تلالي خمون كتصنحوا بنقهو يزنقركم زلخو من البعض مزيار استيكيتكم سجن الناتون كتقاس كله دسك بلكم زي اسموها ኤርትራው ተኮይነ በልዒዩ ይኽብድ ኤርትራው ተኮይነ ምክንያቱ ኤርትራ ትበሃል ዓዲ ኣግሂድ እዩ ክሳብ ሕዚ ሉዓላዊነታ ሰኪር ገይሩ እዩ ኣብ ምብራቕ ኣፍሪካ ዘሎ ጂኦፖለቲክስ ዝዝውሮ ዘለዎ ንሱ እዩ ብጣዕሚ ይፃወቶ እዩ ጂጋንት ዌል ስኪልድ ኤክስፔሪንስ እዩ ትሬንድ እዩ ዋና ነገር ግን ኤርትራውያን ማንም ዘይምንዝዖም ኣብ ቅድሚ ናይ ዓለም ሕጊ ኤርትራ ትበሃል ሃገር ኣላተው እንተ ትነብሩላ እንተ ዝትሳቀዩ ላ ይብለካ ኣለኹ ናይ ኤርትራ ታሪክ ማንም ኣይብርዞን ኣይድልዞን ንሕና ተጋሩ ይብለካ ኣለኹ ኢትዮጵያ ኣብ ትበሃል ዒጋም ተፀጊዕና ከም ቁልቋል እናደመና ንነብር ኣለና 17 ዓመት ብረታዊ ቃልሲ ናይ ሕወሓሲ ኢትዮጵያውያን ጨውዮም እዮም በረከት ስምዖንሲ ጨዊዎ እዩ ይብለካ ኣለኹ ኣባድላ ጎመዳሲ ጨዊዎ እዩ ህዝቢ ትግራይ እንታይ ኣይረኺቡ ይብለካ ኣለኹ 17 ዓመት ሙሉ መለስ ፕራይም ሚኒስተር ኮይኑ ሲ ለህዝቢ ትግራይ እንታይ እዮም كم تريو زلهم بريزيدنت إساياس بولك خاخد فتوى تخل كتصلو تخل زوجبرة تاريخ جن كتر السعيد تخلني خا إيرترات بحال هاجر ناس نتانا خد ركب زوجبرة كم مرحنا يتوي سورا ودب ترى كونه دحريون ببزع فتنات حليفة أب إسرائيل شدشتن هاجرات زعابية فتنة بزجات ملن زلو أب زعابية فتنة بزجات ملن زلو إيرتران دحنتا سقات الله وده يكونس نكالوت هاجرات ناي كدحنا دي ناي دحنان وسان ترات صازل هاجر كوينا الله كذاك ما يزيا إيرترا زوجي زلو تفتير زلو هلاويان قلمليانسي فتنا يقونادو زبل أتحساس بازي كونه كالوت هاجرات إيرتران تحجزاتني دحنا إيرتران تقديفاتني تفعي قوين زلو سلازي إزي نفسو زخالة كبرت الله أغاد بابيل أنت يبلكم سنة حتى ناي ماي always remember that ديغاتات أبين إنستغرام تسألوا لنا قرات هيكون قل ناي ماي سأقم هذا كابتن جزيه نيت كن كيتكلنا أبزنز متى زلوا عمتك تزعبي بدو كون زغل مايو زعبي بدو كون زغل فريش بستة مايو إيرترا إذا حجك يراتو زلا ناي ماين كاليت دم حنت كوسولكم إذا كل جزء كذكر وايد لانه نبع عليه كمان تبغى حر جزء حمقنا تسمعن ويتبغى يرزق يستوعب له جزء سلزلني إيرترا معرتنا ناي ماي تجبر زلا كالاي
ገጭፍ ስጉምቲ ወሲዳላ ኤርትራውያን ድማ ዋጋ ይኸፍሉሉ ኣለዉ ዳይስኸ ናይ ዕንጨይቲ ኣንቲ ሪፎርስቴሽን ማለት ነቲ ምድረ በዳ ኮይኑ ዝነበረ ወይ እውን ኣግራብና ፀኒቱ ዝነበረ ንምምላስ ዝኽተልዎ ዘሎ መንግስቲ ኤርትራ ዝኽተልዎ ዘሎ ፖሊሲ ከቢድ እዩ ምክንያቱ ጠቕላላ ዕንጨይቲ ከይትቆርፅ እዩ ዝብል ኣነ ሕጂ ካብ ብዙሓት ሰባት ሰሚዐ ማራይ ናይ ፈሓምን ናይ ገለን ፀገም ኣሎ ኢሎም ዋጋ ይኸፈለሉ ኣሎ ሰብ ኣብ ኤርትራ ዘሎ ዓብ ዋጋ ይኸፍለሉ ኣሎ ኣይ ኣንደርስታንድ ዳት እዚ ዋጋ ተኸፊሉ ተፀሚምን ተሰጊርዎ ግን ኣነ ካብ ቀረባ ዝኣምኖ ሰብ ሰማዕኮ ኣብ ዓዲ ኣብታነ ዝተወሊደ ዝዓበ ኩሉ እቲ ክጠፊ ደልዩ ዝነበረ ኣግራብሲ ተመሊሱ ሰሚዐ ክጠፊ ኢልወሰካ ሰብ ቆሪፁ ወዲይዎ ዝነበረ ተመሊሱ ምክንያቱ ሰብ ዝቆርፆ ስለዘየለ እቲ ኣግራብ ንክምለስ ዕድል ረኺቡለ ኢሉ ስለዚ እቲ በቲ ሓደ ዴጋታት ይስራሕ ኣሎ ክንብል ከለና ኣንደርግራውንድ ወተር ናይቲ ዓዲ ዓብለ ካልኣይ ድማ ገረብ ዝበሃል ከይቆረፅ ብምባል ኣገለገሊዩ ኣዝዩ ከቢድ ሕግታት ማለት እዩ ንገለገለ ብዜጋታት እውን ብዙሕ ፀገማት ይፈጥር እዩ ዝብልዎ ግን ንነዊሕ ኣርሒቕካ ክትጥምት ከለካ ናይቲ ሃገር ብድሆታት ኣብ ግምት ጌርካ ክትርኢ ከለካ እንታይ እዩ ሓደ ኣገዳሲ መፍትሒ ክግበር ዘለዎ ኣሎ ድሕሪ ኢልካ ተኣምን ኮይንካ እቲ መፍትሒ ምናልባት ንሕጂ ንዓኻ ዝጥዕመካ ከይትገብር ትኽእል ኢኻ ንሓዋሩ ግን እቲ ሃገር መፍትሒ ክትረክብ ኣለዋ ክንብል ከለና እቲ መፍትሒ ካበይ ይመፅእ ካብ ዜሮ ኣይኮነን ዝመፅእ ታይዳ እዚ ንብሎ ዘለና ማይ እንድሕሪ ዓቂብካ ኣብቲ ገባሕር ኣለና ግን ዴጋታት ተሰሪሑ ዘሎ ነቲ ኣንደርግራውንድ ዋተር ናይ ኤርትራ ክዕብየ እዩ ኣብ ልዕሊኡ ድማ እንታይ ይበሃል ኣሎ እቲ Turning our focus to fresh reports out of the Horn of Africa. Israel is reportedly exploring building a base in Somaliland, a key strategic location from which it could target the Houthis in Yemen. Bloomberg is reporting that Somaliland will allow Israel to gather intelligence on and conduct operations against the Houthis. It's 3 months since Israel became the first country to formally recognize Somaliland as an independent and sovereign state. ሓደ ለንቀነ ካብ ዝወፀ ብዙሕ ኣዛራቢ ኮይኑ ዘሎ ኣርቲክል እስራኤል ኣብ ሶማሊላንድ ወተሃደራዊ ቤዝ ንክትገብር ዕላማ ድማ ንሑቲ ክትሃርም ኢላ ከም ዝኣተወት እዩ ዝበሃል ዘሎ እዚ ዘረባ እዚ ድማ ብዙሕ ኣዛራቢ ኮይኑ ኣሎ ማለት እዩ ምክንያቱ እስራኤል ዝረገፀቶ ከባቢ እንትርፈ ሽግርን ስቃይን ካልእ ፅቡቅ ስለ ዘይብሉ ብርግፅ እቲ ሶማሊላንድ ኣፍልጦ ንክረክብ ወላ ምስ ዲያብሎስ ክስዕስዕ ፀገም ዘይብሉ ምዃኑ ኢና ንርኢ So for more on this development, it's a pleasure to welcome from Washington, Saeed Ibrahim, editor of the Somaliland Chronicle. Saeed, thank you so much for your time. Such a move wouldn't come as a massive surprise, given relations now between Israel and Somaliland. What is your take on reports that Israel is looking to build a base in Somaliland? ሕጂ እንታይ እዮም ዝብሉ ዘለዉ እቲ ኣዘረባ ሰይቭ ታይም ምክንያቱ እቲ ዝበሃል ዘሎ እንታይ እዩ እስራኤል ናብዚ ቦታ እዚ ንምንታይ ትመፅእ ዘላ ንዝብል ብዙሕ ትርጉም እዩ ዝወሃቦ ዘሎ ኣብ መብዛሕትኡ ግን እቲ ክትበፅሖ ትኽእል እስራኤል ናይ ሰላም ሓይሊ ይኮነን እስራኤል ናይ ምርግጋእ ሓይሊ ይኮነን ሕጂ እዚኣ ዘረባ እዚኣ ንበይና ጥራይ ትርአ ይኮነትን ንበይና ንፅልቲ ነገር ጌርካ ትሪኣ ኣይኮነትን ምክንያቱ ኣብዚ እዋን እዚ እስራኤል ፅልዋ ናይ እስራኤል ኣብ ኣሜሪካ ብመንገዲ መን እዩ ዝስራሕ ዘሎ እንድሕሪ ኢልካ ዓብዪ ምስትውዓል ዘድልያ ኣላ ንሳ ድማ እቲ ዝዓበየ ስራሕ ዝሰርሕ ዘሎ ኣብ ፖለቲካ ናይ ኣሜሪካ ወይ እውን እስራኤል ለንቀነ ሓንቲ ምስጢራዊት ናይ ቴሌፎን ዝርርብ ወፂኣ ኢሎም ዘዝርዋ ዘለዉ ማርኮ ሩቢዮ እዚ ሚኒስትር ጉዳያት ወፃኢ ናይ ኣሜሪካ ዘሎ ገለ ካብቶም ኤፓክት ናይ እስራኤል ሎቢ ግሩፕ ካብ ንእስነቱ ባዕሉ ግሩም ገይሩ ወይ እውን ጎስጒሱ ናብ ስልጣን ዝደየቦ ምዃኑ እዮም ዝነግሩ እንታይ ንማለት እዩ እዚ ዘረባ እዚ ማርኮ ሩቢዮ እስራኤል ዝያዳ ቁፅፅር ዘለዎም እዮም ኣብ ልዕሊ እዩ ዝበሃል ስለዚ ማርኮ ሩቢዮ ንሶም ሒዞም እንተለዉ ዶናልድ ትራምፕ ድማ ብዓብዪ ሒዞም እንተለዉ እዚ ኣብ ከባቢና ዝግበር ዘሎ ኩነታት ክትሪኦ ከለካ ብዙሕ ዘሰክፍ ነገራት ክህልዎ ይኽእል እዩ ኣቃሊልካ ዘይምርኣዩ እዚኣ ሕጂ ተመሊሳ ኣበይ ክርአ ፅንኢለ ከርእየኩም እየ ምዝያ ዓባይ ስእሊ ከነተሓሓዛ ክንክእል ኣለና ምክንያቱ እቲ ኩነታት ኩሉ ከተተሓዞ እንተኽኢልካ ፅቡቅ ትርጉም ዝባካ ሚኒስተር ኢትዮጵያ ብሕቡራት ኢማራት ምብፃሕ የካይድ ኣሎ ኣብይ ኣሕመድ መስ መራሕቲ ሶማልን ጅቡትን ድሕሪ ምርኻብ እዩ ሎሚ ናብ ኣቡዳቢ ኣትዩ ዘሎ ተስፋ ዓለም ኣርኣያ
أبي أحمد وشمت عرب سنكتي أمريكان إسرائيل مس إيران زكايدو زلوا كويناتا بكبيد قلولا وأتيو أبزلو الأواني ونبتو زوبا مرحي زلو إمارات عرب ون حانت كابتن قداي داربا ميسايلات درونات إيران كوين زلوا هاقرات نايتو وشمتيا إثيوبيا ومراحي بربع مشت مس بريزدنت جيبوتي عمر اسماعيل قلن سومالاوي بريزدنت حسن الشيخ محمود ناب كتما جيبوتي دحر من رخابيو نبتو وشمت أمرحي زلو أبتي سلسا وأخيبا مرحت هاقرات بزعبات ستاو معبالتاتن من رقاق زوبا قرنا أفريكان كم ستلازوبو حانت بعلت سلطان سومالي حبيرا اتقداماي منيستر نابتا هاقرا بزاتو اللو زمت ألا نفاريت بنفرتو وقت عجبا خمزة علبت قلت أبصابات قلت أمالو BBC جن بناتا أكال كالرقاق زيكالن بتصحفتو يكون منقستاو معكنات زينا إثيوبيا نابتا هاقر كم زخدخا محبار حليفن بزعب على نايتم بتاع ذهبو زرزرا ومقلت يلن إثيوبيا قداماي منيستر أبي ناف سلطان كاب زمت دحر مستاو شمتاويت هاقر تبو زمدنا مسرات كم تصنحتي فلات أبو دابن أديس أبابان إن حي لزمت زلو التادراون كتباون ركب كم زلوان كقلت سنحيو نفرتن هيلوكوبتراتن حي لأير إمارات مودعتا ورحت الرياب كبابي أديس أباب استخير مبل 9 عامد زخري حي لأير إثيوبيا أبستخير وتادراون مرئيت مستافن ونزلوان ركب زقول حي نيرو بانتارو إرتران نتسلوا إمارات أبكرنا أفريكا بعين سقات كابزريو حقراتيا تاقد مع 10 عامتات نتيان طرحو تزكايا زنبرا كوينات نمدقاف وتادراو معسكر إمارات أنجيدا زنبرت إرترا أبز أوانزي مستانة كوينات تمرحو زنبرت زوباوي تحايلي نقسنة سعود عربيات أبي غازلا إمارات سعودين أبز غربا أوان بسنكي أبي منزلو كونتات ستان أبوترن متفنانن أمريحن منبارن وني ذكر برزدنت إرترا إسياسا فوركي أبتري أبز كايادوك على محتت إثيوبيا تلعلو زلاحتو أفدق بحرن واننة ودب عسبن بإمارات عرب استدرس مخانو كسيسن إيريوم أبز حلف 10 عامتات بأفريكا قراوت الوارو نخو نخمت ستسانحي بهابت ندادي تفلت إمارات بوليسي وطايقان قطبا وقدام النتسهو بكوان تخوني ربحاتاتان محلاو مسحيالو هقرات أفريكا تتاون وتادراو زي تزلو كنتاتيو بمنقدي بزعباتناي أبي أحمد نابت بوتا زقبرو كزرب كليو سوشال ميديا دما سروحهم يسروحوا له كم زاتري وزلهم أبي أحمد أب جبتي شيشاك سعب ستراي أبي مرات كيدو دما مزياتهم كم ستراي مزنو غرزلو فجي نابتي تنتنا كنحلف كلنا انتاي تترجم نايزي مقشازي انتاي تترجم ناتو كنبل نخل هذا أبزي هذا أبي prominent social media حاف انتايلو دكتور سام يوسف زبحال مالتي PhD بزحات سبات لما يتشحات فلورس اللو ناي إمارات بابت ويون كركر زخونا ناي إمارات كركر إثيوبيا Prime Minister Abiy Ahmed Ali arrives in the UAE earlier today to undertake a working visit. His office confirmed this afternoon plan to involve Ethiopia into the conflict with Iran. ስለዚህ ብልጽግና ሓፊሉ ናብዚ ቦታ ዝኸይድ ዘሎ ኩናት ናይ ሱዳን ንምንዋሕ ሓድሽ ተልእኾን መደብ ናይ ስራሕ ንኽንገሮ ኢሉ ዝኸዶ ዘሎ እዩ ብምባል ብዙሓት ድማ ኣብቲ ኮሜንት ሰክሽን ተመሳሳሊ ስጉምቲ ኣብቲ ኩናት ናይ ኢትዮጵያ ዓብዪ ኣበርክቶ ዝገብር ዘሎ ሃገር ምዃኑን እዚ ድማ ዘሕዝን ምዃኑ ስለዚ ምስ ናይ እስራኤል ደጋፊ ናይ RSF ናይ ዳዕመ ስርዕ ደጋፊ ኮይኑ ዝንቀሳቐስ ዘሎ ብኢትዮጵያን ኤርላይንስ እውን ኣብቲ ኩናት ተሳትፎ ዝገብር ዘሎ መራሒ ናይ ብልጽግና ኣብ ሃገር ኣብ ከቢድ ኩናት ኣብ ዘለዋትሉ ተብተብ እናበለ ናብቲ ቦታት ክበፅሕ ምኻሉ ክንዲ ምንታይ መጋበርያ ናይ ኢማራት ምዃኑ እዩ ዝግለጽ ዘሎ ብኻልእ መንገዲ ድማ ብዙሓት ናይ ኢማራት ፀለውቲ ሃገርና ከም ዝፈተና ኸላ ተቢዑ ክገሸና ዝኻለ እዚ ዓብ ክብሪ ኣለና ብምባል ብዛዕባኡ ክፅሕፉ ኮሜንት ክገብሩ ተራዮም ብርግፅ ኢማራት ዝድንግፁላ ውሕዳት ሰባት እዮም ዘሎ ኣብዚ እዋን እዚ ስለዚ ብልፅግና ነዚ ኩነታት እዚ ኣንቢቡ ኣብይ ኣሕመድ ናብ ኣቡዳቢ ምኻዱ የስ ሕፍረት ዘለዎ ኣይኮነን ስክፍታ ዘለዎ ኣይኮነን ፀገም ዘለዎ ኣይኮነን ባት እቲ ኩነታት ግን ናይ ብሓቂ ዝተሓሳስብ እዩ እዚ እቲ ሓደ ክፋል ናት እዩ ፅንሕ ኢለ ክመለሶ እየ ዛርስ እዚ ጉዳይ ናይ ሱዳን ሰንትራል ኣጀንዳ ክኸውን ከም ዝኽእል ኢና ንርኢ ዘለና ኩነታት ናይ ሱዳን ኣከመይ ከሎ እዚ ውሳነ እዚ ተገይሩ ዘሎ ፅንሕ ኢልና በብሓደ ክንሪኦ ክንፍትን ኢና ምክንያቱ ብዙሕ ኣዛረቢ ነጥብታት ስለ ዘለዎ ሕጂ ንመለስ
ቅድሚያ ሓንቲ ስጉምቲ ድማ ነይራ ንዓ ንክልተን ከነተሓዝ እንተኮይና ክንርዳን ዘለና Development occurred shortly before the Prime Minister departed for the Gulf. Abiy Ahmed held a phone conversation with Marco Rubio, the U.S. Secretary of State. According to statements from the U.S. State Department, the call focused on regional stability and ongoing cooperation between Ethiopia and the United States. The two officials reportedly discussed shared interests in counterterrorism efforts and broader security coordination within the Horn of Africa. For Washington, Ethiopia remains one of the most strategically significant countries in sub-Saharan Africa. With a population exceeding 130 million and a central position in the Horn of Africa, Ethiopia plays an important role in regional security dynamics. Okay. ሕጂ እታ ካልአይቲ ክፋልናታ ናይ ኣሜሪካ ሚኒስትር ጉዳያት ወፃኢ ሰክረተሪ ማርኮ ሩቢዮ ናብ ዓቢ ደው ኢሉ ከም ዝነበረ ብዙሓት ሰባት ከም ዝብልዎ ድማ መጠንቀቕታ ብዛዕባ እቲ ኣብ ቀርኒ ኣፍሪካ ዝካየድ ዘሎ ኩነታት መጠንቀቕታ ከም ዝሃቦ እዩ ዝንገር ዘሎ ብልፅግና ግን ገለገለ ክኢላታት ድማ መጠንቀቕታ ጥራይ ክኸውን ኣይክእልን እዩ ዝብሉ ኣለዉ ዋላ እኳ እቲ መጠንቀቕታ እንተለዎ ካልእ ነገር ግን ብድሕሪ መጋረጃ ዝግበር ነገር ከም ዘለዎ እዚ ጉዳይ እዚ ምክንያቱ ኢማራት ዝወርዳ ዘላ ደራዕ ይርእይዎ ኣለዉ ኢማራት በዚ ዘላቶ ኩነታት ሕማቕ እናኸደት እንድሕሪ ኸይዳ ኢማራት እንድሕሪ ፀገም ዓብይ ኣጋጢሟ እንዲ ዘሎ ዝገደደ ፀገም ተጋጢሟ ወይ እውን ኣብ ኢማራት ዘጋጥማ ዘሎ ፀገም ጥራይ ዘይኮነስ ኢማራት ናብ ወደቐ እንድሕሪ ኸይዳ ናይ ሱዳን ጉዳይ እንታይ ክኸውን እዩ ኣብ ግምት ምእታው የድሊ ናይ ሱዳን ጉዳይ ይኹን ናይ ሶማልያ ጉዳይ ናይ ኢማራት ጉዳይ ከም ዘይኮነ ድማ ንፈልጦ ኢና ብድሕሪ መጋረጃ እስራኤል ኣላ ስለዚ እስራኤል ረብሓናታ ብመንገዲ ኢማራት ዝሳለጥ ዝነበረ ዋላ እውን ኢማራት ኣብ ሽግር ወዲቓ እንተላ እስራኤል ስቕ ኢላ ክትሪኦ ትኽእል ዶ ካብቲ ዝነበረቶ ማስኪ ወፂኣ በዓላ ቀጥታዊ ተራ ክትፃወት ትኽእል ዶ ንሳ ኣብ ዘይትፃወተሉ ድማ ነቲ ኣብ ትሕቲ መጋበሪያ ዘሎ ኣሜሪካ እውን ንዑ ተጠቒማ ስጉምቲ ክትወስድ ትኽእል ዶ ንዝብል ብዙሕ ዘረባታት ኣሎ ስለዚ እዚ ምስ ዓቢ ዝግበር ዘሎ ርክብ ብክልተ ሰለስተ መንገዲ ክንሪኦ ክንፍትን ክንክእል ኣለና ብዕሙቱ ብዙሕ ሰብ እንታይ ዝብል ዘሎ መጠንቀቕታ ተዋሂብዎ ገለ ይትግበር ተባሂሉ እዩ ዝብሉ ዘሎ ግን there is something more ዋላ ንሱ ክህሉ ክእል ግን ካብኣ ንላዕሊ ላ ምክንያቱ ቀንዲታት ተልእኾናቶም እታ ዘረባ ሓፃርያ ኣብ ካልሪና ነርና ይክኖት ብዙሕ ክትሪኦ ትኽእል ኢኻ ብዙሕ ከተንብበሉ ትኽእል መልእኽቲ ይኮነን ነይሩ እቲ ዝተዘራረብሉ ዝበሃል very short and dry መልእኽቲ ንቑፅ መልእኽቲ ነይሩ ግን ኣብ ውሽጢ ኣቲኻ ክተንብብ ተፈቲንካ ግን ኣሜሪካ ኣብ ብዙሕ ቦታታት ትኸስር ስለ ዘላ ነዚ ኣብ ዝበሃል ከም መጋበርያ ተጠቒሞም ኣብ ሱዳን ዘሎ ኩነታት ንረብሖም ንምምዝማዝ ወይ ንምጥምዛዝ ክጥቀምሉ ከም ዝፍትኑን ከምኡ እውን ሑቲ ዝበሃል ስጉምቲ ክወስድ ተጀሚሩ ወይ ገለ ኢትዮጵያ ከም ሓደ መጋበርያ ዓይሊ ክጥቀምሉ ከም ዝኽእሉ ንምንታይ ክጠቕሞም እዩ ኣይፈልጥን እየ ግን ንኢትዮጵያ ከም ኣገዳሲ ባእታ ናይ ኣብቲ ዕንደራ ናይ ኣሜሪካ ከም ተቐደም ዝጥቀምሉ ዝነበሩ ንኸምኡ ንክጥቀምሉ መደብ ከም ዘሎን ቀንዲ ግን ስዑድያ ቀጠር ትርኪ ኣብ ሶማልያ ዝገብርዎ ዘሎ ዓብይ ፅልዋ እስራኤል እንታይ ክትገብር እያ ክትፍትን ሶማሊላንድ ዝበሃል ብዙሕ ዋላ እኳ ዕድል እንተለዎም ኣብ ሶማሊላንድ ጥራይ ብዙሕ ነገር ክገብሩ ይክእሉን እዮም ስለዚ ነቲ ሶማሊላንድ ዝበሃል እውን ክሕልዎ እንተኮይኖም ብልፅግና ነቲ ዓቢ ነዚ ኢትዮጵያ ኣብ ኢዶም ክእትው ክኽእሉሎም ነቲ ናይ መን ኢኻ ትብሎ ቀርኒ ኣፍሪካ እሞ let me give you this carta እዚ እንዲ እቲ ቀርኒ ኣፍሪካ ዝበሃል ዘሎ ኣብ ሶማሊላንድ ክኣትው ይደልዩ ኣለዉ ንብል ኣለና ኦኬ ኣብ ሶማሊላንድ ኦልሬዲ ኣፍልጦ ሂብና ኣለና ኢሎም ይኣትው ኣለዉ ግን ሶማሊላንድ ድማ እቲ መንግስቲ ትህዝቢ ኣይደልዮን እዩ ዘሎ ነቲ ናይ እስራኤል ብፍላይ ድማ ሕጂ ኣብ ኢራን ዝግበር ዘሎ ኣብ ልዕሊ ቃዛ ዝግበር ዘሎ ልዕሊ ካልኦት ሃገራት ዓረብ ዝግበር ዘሎ ክርእይዎ ከለዉ ንበዓላታ ሶማሊላንድ እንታይ ይፅበያ ከም ዘሎ ተረዲዎም ኣሎ ስለዚ ህዝቢ ኦልሬዲ ኣብ ውሽጢ ክመቓቐል ጀሚሩ ኣሎ እንታይ ክገብሩ እዮም እንጂ ነቲ ኣብ ኢዶም ዘሎ ኢትዮጵያ ስለ ዝኾነ ነቲ ኢትዮጵያ ተጠቒሞም ምናልባት እቲ ሶማልያ ዝበሃል ከምቲ ንሳቶም ዝደልይዎ ክኸይድ ተዘይኪኢሉ ማለት ናይ ስዑድያ ናይ ቀጠር ናይ ቱርኪ ሓይሊ ኣብቲ ሶማልያ ክሕይል እንተጀሚሩ ብብልፅግና ገይሮም ድራማ ንክሰርሑ ክጠቕሞም እዩ ሓደ ብካልእ ድማ ናብ ሱዳን ጉዳይ ናብ ጉዳይ ሱዳን ድማ እቲ ኢማራት ዝበሃል ብዙሕ ነገር ክገብር ይድፍትን ዘሎ ኣብ ሱዳን ኮይንካ ዋላ ሓንቲ ክትገብር ከም ዘይትኽእል ተረዲእዎ ኣሎ ምክንያቱ ጉዳይ ናይ ሱዳን ቀስ እናበለት ትሞቶም ኣላ ስለዚ እንታይ ይገብሩሎም መጀመርያ ናይ ሱዳን ኣብዚኣ ኣላትን ሓንቲ ኣርቲክል ለንቀና ወፅያ ዘላ ከርየኩም እየ ምስ ኤርትራ እውን ዓበይ ምትሓሓዝ ዘለዎ ነጥቢ እዚ
እዚ ገዳ ኣሜሪካ ብሽም ናይ ሙስሊም ብራዘርሁድ ናብ ሱዳን ክትገብሮ ትደሊ ዘላ እንታይ ትርጉም ኣለዎ ንዝብል ኣብዚ ዝወፅ ኣርቲክል ነይሩ እጂ እቲ ዝገብርዎ ዘለው ብዙሓት ሰባት ከም ዝብልዎ ዘሎ ሸፈጥን ምትላልን ከም ዝኾነ እዮም ዝነግሩ ዘሎ ኢትስ ክሊር ቀንዲ እቲ ብጀኖሳይድ ክኽሰስ ዝግብኦ ዝነበረ መን እዩ ነይሩ እቲ ዳዕመ ሰሪዒ ነይሩ ኣብዚ እውን ካልእ ኣርቲክል እውን ተፃሒፉ ነይሩ ነዚ ጉዳይ እዚ ኣጉሊሕካ ንምርኣዩ ንምርድውን ዝኣክል ማለት እዩ ቀንዲ ክኽሰስን ክቕፅዓን ዝግብኦ ዝነበረ ሓይሊ ነይሩ ንዑ ሸለል ኢልካ ሓሊፍካ ብዓብዩ ኣብ ጉዳይ ናይ ሙስሊም ብራዘርሁድ ኢልካ ንሶማልያ ጥራይ ክትሓርም ምፍታን ናይ ብሓቂ ኣተሓሳሳቢ ጉዳይ ከም ዝኾነ እዮም ዝነግሩ ኦኬ ኣሜሪካ ዳብል ስታንዳርድ ክትክተል መጀመርያ ኣይኮነን ኣብ ሓደ ገለ ክትብል ናብ ካልእ ድማ ካልእ ክትብል መጀመርዮም ኣይኮኑ እዚ ከም ርዱእ ጌርና ንወሰዶ ግን ኣቤላታ there was this another very good article ብዛዕባ እዚ እቲ ኮራፕሽን ብፍላይ ኣሜሪካውያን ዝብልዎ ዘሎ ገለ ኣሜሪካውያን ዝብልዎ ዘለዉ እዩ እቲ ናይ ኣኽዋን ሙስሊሚን ኢልካ ንሰራዊት ሱዳን ዝተገበረ ስጉምቲ እቶም ኣኽዋን ሙስሊሚን ኣብ ሰራዊት ሱዳን ኣለዉ ዝበሃሉ ዘለዉ ከምኦም ድማ ኣብ ዳዕመ ሰሪዕ ኣለዉ ስለዚ ኣብ ክልቲኦም ነይሮም እቶም ናይዚ ሙስሊም ብራዘርሁድ መሰረት ዝነበሮም ወይ ገለ ዝነበሮም ነይሮም እዮም ምክንያቱ ሕሜት ይኹን ኣልቡርሃን ክልቲኦም ኣብቲ ዘመነ ዑመር ኣልበሺር ንሱ ነይሮም እዮም ስለዚ እቲ መንግስቲ ናይ ዑመር ኣልበሺር እቲ ናይ ሙስሊም ብራዘርሁድ ቦታ ነይርዎ እዩ እሱ ስለ ዝነበሮ ድማ ንክልቲኦም ዝፀልይ ነይሩ እንተኾነ ቡርሃን ዝመርሖ ዘሎ ሰራዊት ሱዳን በቲ ሓደ ንህዝቢ ሱዳን ክዋጋ ከሎ እቲ ዳዕመ ሰሪዕ ብናይ ደገ ሓይልታትን ብናይ ደገ ድሮናትን ብናይ ካልእ ናይ ደገ ሓይልታትን እንታይ ክገብር ተራዩ ዝያዳ ነቲ ሃገር ከም ብሓድሽ ህልቂትን ስቃይን ከውርደላ ይተራዩ ስለዚ እዚ ነገር እዚ ኣሜሪካ ናይ ብሓቂ ተሸይጣ ከም ዘላ ብገንዘብ ዝኸይድ ዘሎ ምዃኑ በረይ ሙስሊም ብራዘርሁድን ገለን ተባሂሉ ይኮነን ኣጀንዳ ናይ ኢማራት ኮይኑ ኢማራት ትኸፍሎ ዘላ ብናይ ኢማራት ፅልዋ ሎቢ ናይ ኢማራትን ናይ እስራኤልን ንሰራዊት ሱዳን ንምውዳቅ ንምድኻም ዝተወስደ ስጉምቲ ምዃኑ እዩ ዝንገር ዘሎ ስለዚ እቲ እገዳ ቅድሚ ሕጂ ነይሩ እዩ ተመሊሰ ከረየኩም ኣብዚ ቅድሚት ከረየኩም ፀናኩ ቅድሚ ሕጂ እገዳ ኣብ ልዕሊ ኣብየላታ ኣርቲክል ኣብዚ ኣርየኩም ፀኒሐ እንታይ ዓይነት እገዳ ወሪድዎም ነይሩ ቅድሚ ሕጂ ኣብ ወርሒ ሓደ ኣብዚ ከረየኩም ፀኒሐ እዚ ክንርድኦ ኣለና ምክንያቱ እዚ ገዳ እዚ ፅባሕ ንጎ ናባና እውን ይፈርሆ ያነ ካብ ዕለት 16 ሎሚ ዕለት 13 ወርሒ 3 ኣለና ድሕሪ 3 መዓልቲ ካብ ሎሚ እዩ ተግባራዊ ክኸውን እቲ ተግባራዊ ዝኾነ ዘሎ ድማ ኣብ ልዕሊ እቲ ኣብ ወርሒ 11/25 ተራኺቦም ነይሮም እቶም ኳድ ዝበሃሉ ሃገራት ማለት እዩ ተራኺቦም ነይሮም ኖ ዶናልድ ትራምፕ ምስ ክራውን ፕሪንስ ናይ ስዑድያ መሐመድ ቢን ሰልማን ተራኺቡ ነይሩ ነቲ ጉዳይ ድማ ክፈትሖ ኢሉ መብፃዕት ኢሉ ነይሩ ሃውኤቨር ወላ ሓንቲ ኣይሰርሐን ማለት እዩ እቲ ኩነታት ድማ ከም ንሪኦ ዘለና ናብ እገዳ ገፁ ይኸይድ ኣሎ ድሮ ኣሜሪካ ዕለት ወርሒ 1/25 ቅድሚ ዓመት ኣቢላ ኣብ ልዕሊ ጀነራል ዓብዱልፈታሕ አልቡርሃንን ካልኦት ኣገደስቲ ሓይልታት መራሕቲ ናይ ሱዳንን እገዳ ኣቐሚጦም ነይሮም እዮም ሓደ እገዳ ኣሎ እዩ ኣብ ልዕሊ ካልእ እገዳ ዝወርድ ዘሎ ቅድሚኡ እውን there was this another one 2025 ኣብ 2023 ኣቢሎም 23 እውን እገዳ ኣብ ልዕሊኦም ኣውሪዶም ነይሮም እዮም ስለዚ እቲ ዝገብርዎ ዘለዉ ንሰራዊት ናይ ሱዳን ንምድኻም እዩ ስለምንታይ ከምኡ ገብሩ ኣለዉ እንተሪልካ ሰራዊት ናይ ሱዳን ይዕወት ኣሎ ኣብዚ ኣብ ቪድዮ ዝገብረላ ቅድሚ ዝተወሰነ ሰዓታት ሰራዊት ናይ ሱዳን ሓንቲ ከተማ ዓራ ውፅኡ ኣሎ ዳዕመ ሰሪዕ ድማ ሎጂስቲካዊ ዓብ ሽግር ኣጋጢሞ ከም ዘሎ እዩ ዝንገር ዘሎ ስለዚ እንተተመሊስና ሪናዮ ንሱዳን ንምድሓን በቲ ድማ ኣብ ናይ እስራኤል ኣጀንዳ ብሶማልያ እውን ገለ ንምግባር ብዓብዩ ዝረሻዕ ክልኩም ኣሎ ናብ ኤርትራ ዝግበር ዘሎ ወለዳ ኣይመስልን እዩ ዘሎ እቲ ኩነታት ስለተበላሸወ እምበር ናብ ኤርትራ ዝግበር ኣጀንዳ እውን ኢትዮጵያ ብልፅግና ኣካል ናይቲ ክገብሮ ዝኽእል ዕሱብ ኮይኑ ክሰርሖ ዝኽእል ጉዳይ እውን ስለዝኾነ ናብኡ እውን ግምት ስለ ዘሎ እዩ ስለዚ እቲ ብልፅግና ዝበሃል ዘሎ ፅቂሉ ይኮነን ኣብዚ መጋበርያ ኮይኑ ዝቕፅል ዘሎ ወይ እውን ናብትን ዝወስድዎ ዘለዉ እዚ ከምዚ ኢሉ ንሪኦ ዘለና ቀሊል ዘይኮነ ኩነታት እዩ ካልእ ሶማላውያን ኣብዚ ኣብ ዝሓለፈ እውን ኣነ ተዛሪበ ነይረ ኣብዚ ጉዳይ እዚ ማለት እዩ እንታይ ኢሎም እስከ ቅድሚ ናብ ኢማራት ምኻዱሲ ምስ ናይ ሶማልያን ናይ ጅቡትን መራሕቲ ኣብ ጅቡቲ ተራኺቡ ከም ዝነበረ ኣብይ ኣሕመድ እዩ ዝንገር ሶማላውያን እጂ እንታይ እዩ ዝገብር ዘሎ እቲ መራሕናትና ይብሎ ምክንያቱ ሶማልያ ካብ ኢማራት ወፅያ ምስ ስዑድያ ምስ ቱርኪ ምስ ግብፂ ዝምድና ጌራ ዘላ ከምኡ ዝበሃለ ኤርትራ እዩ ክኸውን ዝግባእ ብግምት ኣሉ እዚ ሰብ እዚ ብተደጋጋሚ
ምስ ኣቢ ይራኸበሎ ኣቢ ድማ ምስኡ ተራኺቡ ናብ ኢማራት እዩ ዝኸይድ ዘሎ ስለዚ ሜይቢ ምስ ኢማራት ክዓርቆ ድዩ ድፍትን ዘሎ ከምኡ ድዩ ዝግበር ዘሎ እንታይ እቲ ድራማ ዝፍጠር ዘሎ ንዝብል ብርግፅ ዲስካሽን ናይ ዕርቂ ምስ ኢማራት ንምግባር እውን ፃዕሪ ክህሉ ይኽእል እዮም ዝብሉ ዘለዉ እዚ ማለት ድማ እቲ ናይ ሶማልያ መርገፂኡ ዘይንፁር ወሽላቕ ዝኾነ መራሒ ሕጂ እውን እንተኾነ ነታ ሶማልያ ኣብ ካልእ ሽግር ንክእትዋ ዘሎ ተኽእሎ ዓብዪ እዮም ዝብሉ ዘሎ ሶማልያን ዝብልዎ ዘሎ እዩ ንኤርትራ ይራኸቡ ዝመፃ ነገር ብዙሕ ክህሉ ይክእልኒ ግን ኣብታ ናይ እገዳ ኣብ ልዕሊ ሰራዊት ናይ ሱዳን የውርድዎ ኣለዉ ዝበልኩኹም ኣብታ ጉዳይ እቲያ ግን ቀሊል ዘይኮነ ኩነታት እዩ ብዙሓት ኣሜሪካውያን ግን ኣሜሪካ ኣብ ጌጋ ትፍፅማላ እቲ ቀንዲ ዳዕመ ሰሪዕ እገዳ ክወርዶ ዝግባእ ናይ ቴሮሪስት ኦርጋናይዜሽን ክበሃል ዝግባእ ዳዕመ ሰሪዕ ክነሱ ኣንጻር ኣሜሪካ ኣንጻር ህዝቢ ሱዳን ንዝግበር ዘሎ ስጉምቲ ብገንዘብን ብድጎማን ብሎቢ ናይ ኢማራትን ዶናልድ ትራምፕ ኣንጻር ህዝቢ ሱዳንን ሃገረ ሱዳንን ወሲኑ ኣሎ ይብለው እዛ ውሳነ እዚኣ ኣይግበራ ሓንቲ ተፍርሃኒ ብዙሓት ኣብ ሚድያታት ድማ ደምፅዋ ምዝያ ኣተሓሒዝኩም ክትሪእዋ ከለኹም ቀሊል ክኸውን ኣይክእልኒ ዝኾኑ ዕጡቃት ጉጅለታት ሱዳን ወተሃደራዊ ስልጠና ትህብ ከም ዘላ ተገሊጹ ዘሱዳን ታይምስ ዝተባሃለት መርበብ ሓበሬታ ኣብ ዘውፅኦ ተጸብጻብ ኣብ እጎንቲ ብጀነራል ዓብደልፈታሕ አልቡርሃን ዝምራሕ ሰራዊት ሱዳን ተሰሊፎም ኣብቲ ናይ ሱዳን ኩናት ሓድሕድ ዝሳተፉ ዘለዉ ኣስታት 12 ዝኾኑ ዕጡቃት ጉጅለታት ብመንግስቲ ኤርትራ ይስልጥኑን ይዓጥቁን ከም ዘለዉ ሓቢራ ንሱዳን ምስ ግብፂ ኤርትራን ኢትዮጵያን ዘራኽብ ከምኡውን ኣብ ገማግም ቀይሕ ባሕሪ ዝርከብ ምብራቃዊ ሱዳን ኣብ ዝዋን እዚ ኣብ መንጎ ሰራዊት ሱዳንን ጉጅለ ዕጡቅ RSF ንዝካየድ ዘሎ ግጭት ቁልፊ ስትራቴጂካዊ ቦታ ኮይኑ ከም ዘሎ ካብ ሱዳን ዝወፁ ዘለዉ ሓበሬታታት የመላኽቱ ምብራቃዊ ሱዳን ምስ ኤርትራ ኢትዮጵያን ግብፅን ስግረዶብ ዘለለ ምትእስሳር ዘለዎም ዝተፈላለዩ መንነታትን ብሄራትን ዝርከብሉ ከባቢ ኮይኑ ብተወሳኺ እቲ ከባቢ ብሰንኪ ግጭታት ጎረባብቲ ሃገራት ዝተሰደዱ ብዙሓት ስደተኛታት ዘዕቆበ ስፍራ ምዃኑ ይንገረሉ በዝን ካልኦት ምክንያታትን ምብራቃዊ ግዛኣታት ሱዳን መፈልፈሊ ብዙሓት ዕጡቃት ጉጅለታት ይኸውን ከም ዘሎን ንዘባዊ ኩናት መበገሲ ክኸውን ከም ዝኽእልን ሱዳን ታይምስ ንተዓዘብትን ፖለቲካዊ ተንተንትን ብምዝርራብ ኣብ ዘውፅኦቶ ሰፊሕ ፀብጻብ ኣመላኺታ ኣላ ሕጂ ከም ንሪኦ ዘለና ኤርትራ ኣብ ጉዳይ ናይ ሱዳን ንፁር ዝኾነ መርገፅን ቅኑዕ ዝኾነ መትከልን ሒዛ ንህዝቢ ሱዳን ንሃገረ ሱዳን ኣብ ምሕዋይ ኣገዳሲ ተራ ትፃወት ከም ዘላ ማንም ዝክሕዶ ነገር የለን እዚ ትገብሮ ዘለና ኤርትራ ግን ከምዚ ንሪኦ ዘለና ሰራዊት ናይ እዚ ናይ ዳዕመ ሰሪዕ ኣካይዳ እናሞተና ወደቐን ይኸይድ ስለ ዘሎ ኣሜሪካ ድማ ፈረስ ናይ መጋበርያ ወይ እውን ኣጀንዳ ናይ ኢማራት ክትኽተል ስለ ዝመረፀት እንታይ ዝፈጥር ዘሎ ዝበሃል ዘሎ እዚ ፀገም ክፈጥር ከም ዝኽእል እዩ ዝንገር ዘሎ እቲ ፀገም ድማ እንታይ እዩ ድሕሪ ንሱዳን ክእግድዋ ጀሚሮም እንታይ ክብሉ እዮም ኤርትራ እውን ምሶማለያ ብምባል ንኤርትራ እውን ፀገም ከይመፅእ ስጋኣት ኣለኒ እየ ዝብል ዘለዎ ግን እቲ ኩነታት ድማ በቲ ካልእ መንገዲ ካ ክንሪኦ ኣለና ምክንያቱ ናይ እቲ ካልእ መንገዲ ዝበሃል ዘሎ ናይ ቀርኒ ኣፍሪካ እዘን ሃገራት ብኩናት ናይ ኢራን ዝተበገሰ ኣብ ቀርኒ ኣፍሪካ ዘጋጥም ዘሎ ዝብልዎም መከረየኩም ወይስ ሓንቲ ቪድዮ ኣላትኒ ድሮ ኣብ ብዙሕ እንዲኦም ዝዛረቡላ ዘሎ እዚኣ ክንሪኣ እሞ The United States and Israel launched attacks against Iran in late February. Tehran responded by targeting not only American and Israeli military targets, but also several Gulf states, including Saudi Arabia. The United States and Israel launched attacks against Iran in late February. Tehran responded by targeting not only American and Israeli military targets, but also several Gulf states, including Saudi Arabia, the United Arab Emirates, Bahrain, and Qatar. Gulf states, which have been asserting themselves more and more in global affairs, especially Africa. In recent years, Gulf states along with Turkey and Egypt have played a central role in shaping the political and economic trajectory of the Horn of Africa. Their growing influence has been partly driven by the declining ሕጂ ኣብዚኣ እንታይ እዩ እቲ ኩናት ናይ ዩክሬን ኩናት ናይ ኢራን ካብ ዝጅምር እስራኤልን ኣሜሪካን ኣብ ኢራን ካብ ዝጅምራ ኢራን ድማ ግብረ መልሲ ክትብ ካብ ትጅምር እቲ ጉዳይ ናብ ቀርኒ ኣፍሪካ ንክመፅእ እዩ ዝብል ዘረባ ካብ መዓልቲ ናብ መዓልቲ ዝዓቢ ዘሎ ስለዚ እቲ ናይ ኢራን ኣካይዳ ወይ እውን ኢራን ናብ ካልኦት ሃገራት ትገብሮ ዘላ ስጉምቲ ናብ ቀርኒ ኣፍሪካ ብክንደይ ደረጃ ይመፅእ ኸውን ዝብል እዩ ኣሜሪካ ድማ ነቲ ናይ ኢራን ኣካይዳ ካውንተር ክንገብር ወይ እውን ንዕጥጠው ከነብል ምስ ኢራን መሻርክቲ ንዝኾና ክንሓፅር ስጉምቲ ክንወስድ ኢና ዝብል ዘረባ ኣሎ ክንምንታይ ርሕቀት ክኸዱ ይኽእሉ ትሕቶ እዩ ቀርኒ ኣፍሪካ ድማ ታርጌት ኣለዎ ኣብዚ impact of major powers such as the United States in the Horn of Africa in efforts to counter Iran's ascendancy along the strategic Red Sea corridor which runs adjacent to the region.
Among the first African countries to condemn the Iranian attacks on Gulf states were Somalia and Djibouti. Ethiopia's Prime Minister Abiy Ahmed also expressed support for Qatar, according to a statement issued by the office of Qatar's Emir. ሕጂ ኣብዚ ንሪኦ ዘለና እንታይ ኢና ንሰምዕ ፀኒሕና እዞም መራሕትና ቀርኒ ኣፍሪካ ብኩላቶም ኢትዮጵያ በሎ ጅቡቲ በሎ ሶማል ድጋፍ ናቶም ምስ ምን ምዃኑ ኣፍሊጦም ኣለዉ ኤርትራ ኣብዚ ጉዳይ እዚ ብድሕሪ መጋረጃ ዝምልከቶ ሰብ ትነግር ትህሉ እያ ዓብይ ኢላ ሚድያ ዝፀሓፈቶ ነገር ግን የላ ስለዚ ኣይምስቲ ስቕ ኢላ ትሪኦ ኣለና እቲ ኩነታት ማለት እዩ ብልፅግና ኣካል ናይ ብሪክስ እዩ እዚ ኣካል ናይ ብሪክስ ኮይኑ ሜይቢ ምስ ኢራን ደው ክብል ምኻለ ነይሩ ግን ኣይገበሮን ኣንጻር ኢራን ደው ኢሉ ማለት እዩ ብፍላይ ምስ ሃገራት ዓረብ ማለት እዩ ሕጂ ድማ ናብ ኢማራት ከይዱ ኣሎ ምስ ኢማራት ተራኺቡ ኣሎ ጅቡትን ሶማልን ክልቲአን ሶማልያ ንቀጠር ከምኡ ድማ ንስዑድያ ድጋፍ ከም ዝባ ገሊፀን ኣለዋ ሱዳን ከማን ነቲ ኩናት ተቃዊሞም እዮም ንኢራን ትገብሮ ዘላ ኣብዘን ሃገራት ዓረብ ጌጋዩ ዝብል ተቃውሞ ኣስሚዖም ኣሎ ከምዚ ጉዳይ ሕጂ እዚ ጉዳይ ናበይ ገፁ ክኸይድ ይኽእል ኸውን እዘን ሃገራት ዓረብ ኣብዚ ቦታ ዘለወን ፅልዋ እንታይ ክኸውን እዩ ኣሜሪካ ድማ እንታይ ተራ ክፃወት ትኽእል ድሮ መራሕቲ ናይ እንዳ ብልፅግና ምስ ኤርትራ ተሓሒዞም ነዚ ጉዳይ እዚ ላዕልን ታሕትን ከብልዎ ጀሚሮም ኣለዉ እንዳ ፒፒ ማለት እዩ ስምዖም እና ከም ብጣዕ ናዚ ኣይኮነትን there was this article እዚኣ ስምዖ ደግፎ ይነገራል። ይህ እንቅስቃሴ በምዕራቡ ዓለም የሚደገፉ የአረብ ሀገራትን የማዳከም የመገልበጥ በዋነኝነት ደግሞ አሜሪካና እስራኤልን ኢላማ ያደረገ እንቅስቃሴ ነው። አሁን ይህን እንቅስቃሴ የሚመለከት ኢትዮጵያ ደጃፍ ድረስ አዲስ ጉዳይ የተሰማበት ዜና ወጥቷል። አሁን የመካከለኛው ምስራቅ ትኩሳት ወደ ኢትዮጵያም ቀጠና ብቅ እያለ ነው። የአይን ምስክሮችን ዋቢ ያደረገው የዋዜማ ዘገባን እናስቀድምና ኤርትራና ህወሓት በጋራ የገቡበትን ጉዳይ እንመለከታለን። ከኢራን ጋር ከም ትሪእዎ ዘለኹም እዞም ተስፋ ዘይብሎም ኤርትራን ትግራይን ሱዳንን ምስመን ኣለዋ ዝብል ኣጀንዳ እዮም ከሳልጡ ዝፍትኑ ዘለዉ እዚ ድማ ከተደጋጋሚ ከነስተውዕለሉ ዘለና ኢና ምናልባት ተራ ዩቱበርስ ናይ ዩቱብ ዝበልዎ ከይመስለኩም ነው ሓደ ዓቢ እቲ ናቶም ናይ ርስሓቶም ፕሮፓጋንዳ ዝገብር ሆርን ሪቪው ዝበሃል ኣርቲክል ፅሒፍ ነይሩ ኢሚድየትሊ እቲ ስቴት ዲፓርትመንት ናይ ኣሜሪካ ንሱዳን ንሰራዊት ሱዳን ወይ እውን ሱዳን በዚ ሙስሊም ብራደርሁድ ዝኸስስ ጉምቲ ምስ ወሰዱ እንታይ ኢሎም ኢራን ሳፍ ኤርትራ the shadow alliance threatening the Red Sea security ስለዚ ኤርትራ ኢራን ምስ ሰራዊት ሱዳን ማለት እዩ ሳፍ ዝበሃል ዘሎ ሱዳን armed forces ማለት እዩ ከምኡ ድማ ኤርትራ እቶም ፅላሎት ናይ ኢራን ምዃኖም ዝገልፅ ማለት እዩ እዚ ንኤርትራ ምስ ኢራን ተሓሒዝካ ንምኽሳሳ ዝግበር ዘሎ እዩ እቲ ስእሊ ፕሬዚደንት ኢሳያስ ምስ መራሕና ኢራን ኣነ ን2009 ወላ 10 ተራኺቡ ዝነበረ ንዑ እዩ ኣምፅኦም ኣብዚ ማለት እዩ እንታይ እዮም ዝብሉ ዘሎ ብዚ እዚ ንኤርትራ ንምኽሳስ ዝጥቀምሉ ዘለዉ እዩ ኤርትራ ምስ ሱዳን ስለትሰርሕ ዘላ ሰራዊት ሱዳን ድማ ምስ ኢራን ርክብ ኣለዎ ኢልኩም እገዳ ትገብርዎ እንተለኹም ጉዳይ ናይ ኤርትራ እውን ኣብ ግምት ከኣቱ ኣሎ ኣብ ነብሶም ዘይተኣማመኑ ድኹማትን ርሙሳትን ስለዝኾኑ ኩሉ ግዜ እዛ ንእሽተይ ዝብልዋ ኤርትራ ክትእገደሎም ሓፁር ክመፃ ፀገም ክመፃ ትምኒቶም እምበር ምስ ኤርትራ ገጢሞም ክገብርዎ ዝኽእሉ ስለ ዘሎም ኣይኮነን ስለዚ እዚ ነፍሱ ዝኻለ ኤርትራዮም ብዙሓት ኣርቲክል ዝፅሕፍ ኣለዉ በዓል ሬድ ሲ ቤክን ዝብል ናይ ኤርትራ ብዙሕ ፅሕፍዎ ኣለዉ ከይድኩም ራእይዎ እዚ ብልፅግና ዝጥቀመሉ ዘሎ ታክቲክ ዲባንክ ምግባር ዘድልዮ እዩ ስለዚ እንታይ እዮም ዝብል ኮንቨርጀንስ ኦፍ ኮንፍሊክትስ እንታይ ማለት እዩ ኢራን ጋልፍ ኮንፍሮንቴሽን ሱዳን ዎር and the red sea competition are interconnected creating a complex regional theater ስለዚ ኢራን ምስ ንሃገራት ዓረብ ትገብሮ ዘላ ከምኡ ድማ ናይ ሱዳን ኩናት ናብዚ መፂኻ ድማ ኣብ ቀይ ባሕሪ ዝግበር ዘሎ ኩነታት ዝተተሓሓዙ እዮም ዝብሉ ዘለዉ እንታይ ተተሓሓዞም ይብሉ ኣለዉ ሰራዊት ናይ ሱዳን እቲ ሳፍ ማለት እዩ ዓብዱልፈታሕ አልቡርሃን has wartime alliance with Islamist formations tied to the Muslim Brotherhood ሰራዊት ናይ ሱዳን ጠላማትን ከዳሓትን ንጥፍኣት ናይ ሱዳን ዘጣቅዑ ዘለዉ ምዃኖም በዚ ክትፈል ሰራዊት ናይ ሱዳን ምስ ናይዚ ኣኽዋን ሙስሊሚን ርክብ ኣለዎ ኣሜሪካ ድማ ንዓታቶም ከም ግብረ ሽበራዊ ሓይሊ ደዘግኔት ትገብሮም ኣላ ስለዚ SAF's ties to Iran and Egypt deepen transnational ideological and military networks ስለዚ እዚ ሰራዊት ናይ ሱዳን ምስ ኢራንን ምስ ግብፅን ርክብ ኣለዎ ዝብል ዘረባ ንርኢ ኣለና ናይ ኤርትራ ከንታይ እዩ ኤርትራ ሎጂስቲካል ኮሪዶር ኤርትራ ድማ ናይ ሎጂስቲክስ ኮሪዶር ይብሉ ኣለዉ ሱዳን ቀይ ባሕር ከም ዘለዎምን ኣብ ደገ ባሕር ከም ዘለዎምን ኣይርድኦምን ይመስለኒ እዞም ብልፅግና ርእሶም ዝትኽክል ዝሰርሕ ኣይመስለንን ርግፅ ስለዚ ኢራንያን ድሮንስ and military technology transited through Eritrea Asmara airport
ዓሰብ ኤን መጽአ ዘምብልጽግና ተስፋ የብለውም ክንብል ከለና እዚ ሱዳን ፖርት ሱዳን ዝበሃል ኣብ ደገ ባሕሪ ኣለዋ እንታይ ክገብር ኢና ብኤርትራ ካብ ዓሰብ ከንታ ክገብር ኢና ክንዲ ምንታይ ሰብ ዘይፈልጦ ግድን እቲ ቃላት ክትእትወለካ ተባሂሎም እዮም اسمها ايربورت عسبن مسؤوعان كايبلو تريج السودان كاب عسبسي كمي جيريو ناب السودان كخيد بزخونه جن ستوبيت لزخونه سرعه ما قدفنهم كم زنابنا قاسم سليماني met president Sass in 1998 إذا قاسم سليماني زبال قدم زموت سبي عشان تعتمدن 98 مس president Sass ترى غيبو خمس نبرة initiate a military cooperation ወታደራዊ ዝምድና ክገብር ከም ዝፈተነ እዮም ዝነግሩ ዘሎ ስለዚ በጃኹም እስራኤል ንኤርትራ ህረሙልና ዝኾነ ይኹን ምክንያት ፈጢርኩም ንኤርትራ እሰሩልና እዮም ዝብሉ ዘሎ ኣባል ናይ ባይቶ ናይ ሱዳን ናይ ኢትዮጵያ ናይ ፓርላማ ኣባል ናቶም ቅድሚ 5 ወርሒ ይከውን እዩ ኣብ ቴህራን ከይዱ ድሮን ክገዝእ ኣብኡ ይዘውር ነይሩ ቅድሚ 6 ወርሒ ይከውን እዩ ዝብለኩም ዘሎ መንግስቲ ናይ ኣብይ ኣሕመድ ንባዕሉ ኣብ ናይ ብሪክስ ዋዕላ ምስ መራሒ ናይ ኢራን ተራኺቡ ነይሩ ሕጂ የድብለኩም ንሳቶም 1998 ኤርትራ ዝገበሮ ርክብ ክዛረቡ ይፍትሉ ስለዚ these people are hopeless and useless ጥቕሚ የብሎም ስለዚ ስትራቴጂክ ጂኦግራፊ ንኤርትራ ኩሉ ግዜ ኣብ ግምት ክትክትል ኣለካ ኤርትራ defended Iran's nuclear program and aligned diplomatically non-aligned movement ኤርትራ ከመይ ጌርካ ናብትዮም ተፀጋዓ እዩ ስለዚ እቲ ስራሕናቶም ትሪእዎ ኣለዎም ሱዳን ኢጅፕት ንግብፂ ይገብርዋ ስለዘሎ ፅቡቅ እዩ ግብፂ ካብኦም ላዕሊ ምስ ኣሜሪካ ርክብ ስለዘለዋ ports as hubs عسبن مسوعان use it for covert إذا عسب زبلو زلوا نهاي إمارات بيز أو كم زنبرة كم يجرم زنجي عملوا نهاي إيران تسعن شو منتن دعوا غينو كسب كرتشان إسران حدن إيرترا إيران إمارات مش إيرترا زنبرة أب عسب بيز نيرو لذي how is that even possible نحوتي I mean إيرترا بزو دبلوماسيات عربي زاد لي أجن obvious كاي إيرترا حوتي كرم كله مش سعوديان مش إماراتين يعني إيران سترايقنا يكونت إمارات مس إيرترا زي صبغ زمدنا ስለዘበሮ ካብ ዓሰብ ናይ ነፈርቲ ኩናት ናቱ ንሑቲ ሃርማ ነይረን ስለዚ ሑቲ ምስ ኢራን ዝነበረ ከመይ ጌርኩም ከውን ክእል እዚ ናይ ትማሊ ሓፊሎም ዝዛረቦ ዘሎ ስለዚ ከምኡ ኢሉ ዝሓስብ ግን የለን እዚ ኻ ነስዕል ክንከላለና ናይ ቋራጭ ዝሓስብን ፀረ ኤርትራ ቦቅ ኣቢልካ ሓሶት ምክሳስ ኩሉ ግዜ ንቡር ስለዝኾነ እዚ ልዑል ጥንቃቐ የድልዮ ስለዚ ብሓፈሻዊ ከም ንሪኦ ዘለና كاب 14 إيران regain sport access sanctioned flights delivered ስለዚህ كل الدرامات أكتاتيلهم نيرترا نمسار زجبرو زلو بزح فتنتات هيك كم زلو كم يرترا عندما نزي أستوعب لا مرأي كلينا يوم تالي نزو كنتات زي مستو علي اليوك نبل كلنا لنكنه فلاي نزيا دقيمة كذا ملكمي أمريكا مس ماركو روبيو الصراحة بلا من قدي كنسقول الله كلالنا معناته نابي إيرترا الجيبهم بزح دراما خجبرو لهم كالي من البات زيار كبزياون قرب كالي نجار نيروايل زجم تكاون على ተፈጠረው አክቲቪስት ሰለሞን ቦጋለ በአማራ ትግል ውስጥ ሰፊ እንቅስቃሴ ያደርጋል። ከእንግሊዝ ለንደን ጀምሮ እዚህ አሜሪካ ከመጣም በኋላ እንደዚሁ የአማራን ትግል የተለያዩ ተሳትፎች ሰልፎችን በመሳተፍ በማህበራዊ ሚዲያም እንደዚሁ የነቃ ተሳትፎ የሚያደርግ ነው። የራሱ የሆነ የፖለቲካ አቋም የራሱ የሆነ ውሳኔ ወስኖ ነው በዚህ ትግል ውስጥ የገባው። ግን አሁን የተፈጠረው አጠቃላይ የፋኖን ትግልንም ጥያቄ እንድናነሳ ያደረገን ነው። በተለይ ከአሜሪካ አቋም አንፃር ምንድን ነው ውስጥ የሆነው ጠበቃ ሙላለም? ሕጂ ኣብዚ እንታይ ኢና ንሰምዕ ዘለና ሓንቲ ዘረባ ለንቀነ ብፍላይ መራሕትና ብልፅግና መረጫው ጫው ዝብሉላ ጉዳይ ኣላ እሳ ድማ ፋኖ ናብ ግብረ ሽበራዊ ውድብ ብኣሜሪካ ክሕሰብ ቀሪቡሎ ዝብል ኣጀንዳ ገይሮም ኣለዉ ንሱዳን ሞስለም ብራዘርሁድ ናብ ምንታይ ኣስጊሮም ኣለዉ ኢልና ናብ ቴሮሪስት ኦርጋናይዜሽን ዝብል ዲዚግኔሽን ምስኡ ዝኸይድ መዓት ገዳያት ኣለዉ ንፋኖ ድማ قدامي تير كالاي تير سالساي تير اب زبال مس ناي تيروريست كونيكت زخونه وسانه وسيدم الله እዚ ውሳነ እዚ ድማ እንታይ ዝባል ሓደ ካብ ዚኣቶም ዝትሪዎ ፀና حكم ኣብ ዝትሪዎ ዘሎም ዚ ኣክቲቪስት ኣብ ዝኩናት ናይ ትግራይ ኣኽራሪ ዘረባ ይዛረብ ነይሩ አንጻር ተጋሩ ስለዝተባለ ብኡ መንፅር ድማ ንሱ ምስቲ ናይ ቴሮሪዝም ዝብልዎ ዘሎ ውሳነ ናይ ፋኖ ኣተሓሒዞም ንኽጥረዝ ወሲኖሞ ከም ዘሎ ይዝንገር ዘሎ እንትኾነ እቲ ጉዳይ ቲር 3 ፎር undesignated groups ዝተባህለ ዳምበር ንፋኖ ከም ግብረ ሽበራ ከምቲ ናይ ብልፅግና ፕሮፓጋንዲስት ዝብልዎ ይኮነ ግን still that is also an important thing ንብልፅግና
ንአብይ ኣሕመድ ንምድሓን ነቲ ናይ ፋኖ ቃልሲ ወይ ነቶም ኣክቲቪስት ኢትዮጵያውያን ኣብ ኣሜሪካ ዘሎ ብዙሕ ሽግሪ ፈጥሩሎም ኣለው እዚ እውን እንታይ እዩ ንአብይ ኣሕመድ ንምድሓን ዝግበር ዘሎ ተበግሶታት እዩ እቲ ተበግሶ ብክልተ መንገዲ ክትሪኦ ትኽእል ናይ እስራኤል ሎቢ ዝገብሮ ዘሎ ክኸውን ይኽእል ናይ ኢማራት ሎቢ ዝገብሮ ዘሎ ክኸውን ይኽእል ብዓብዩ እቲ ናይ ኣሜሪካ ምሕደራ ናይ ዘመን ዶናልድ ትራምፕ ድማ ዝያዳ ብናይ እስራኤልን ኢማራትን ከም ዝዕብለል ዘሎ ኢና ንርኢ ዘለና ስለዚ እዚ ምጥራዝ እዚ ስለምንታይ ኣጋጢሙን ዝብል ክምልስ ከሎ እዚ ሰብ እንታይ ዝብል እቲ ሰበቲ ብስግረዶብ ስለ ዝኣተው ናብቲ ዓዲ ምስቲ ሕግታት ናቶም ከዓ ዝያዳ ኣብዚ ቲር 3 እንድሕር ኣለካ ኮንካ ዝኾነ ዕቑባ ሓቲትካ እንተነርካ ንኽጥርዙኻ ምክንያት እዮም ዝደልዩ ስለዚ እሱ ብቲ ናይ ዕቑባ መሰላቱ በቲ ብዶብ ሰጊሩ ዝኣተወ ስግረዶብ ገይሩ ዝኣተወ ስለዝኾነ ምስኡ ኣተሓሒዞም እዮም ከምኡ ክገብሩ ክኢሎም ፋኖ ኢዝ ኖት ኦፊሻሊ ቴሮሪስት የት ሳብ ሕጂ ናይ ግብረ ሽበራዊ ትካላይ ተባህለና ኣሎ ባት ኣፊሊሽን ኢዝ ኣን ኢሚግሬሽን ሪስክ ምስ ፋኖ ርክብ እንተለካ ኮይኑ ግን ናይ ኢሚግሬሽን ሪስክ ከምፃልካ ኽእል ነቲ ናይ ዕቑባ መሰልካ እውን ፀገም ክፈጥረሉ ይኽእል ይብላ ኣሎ they must prove they oppose atrocities and public policy differs from immigration laws ስለዚ ነቶም ዕቑባ ዝሓቱ ዘለው ብፍላይ ተወለድቲ ምሓራ ከቢድ ይኸውን ኣብ ናይ ጉዳይ ናይ ትግራይ ዝኾነ ኢሎም ተነይሮም ነዚ እውን ኣብ ርክብ ከም ዘይብሎም ፕሩፍ ክገብርሎም ነቲ ኩነታት ድማ የካብዶ ይብላ ኣሎ ስለዚ ኣገይን ነቲ ናይ ፋኖ ቃልሲ እውን ዝግበር ዘሎ ፈተናታት ትሪኦሎም ነቶም ኣክቲቪስት ኣብ ደገ ኮይኖም ንዓቢ ኣሸጊሮሞ ዘለው ንዓታቶም ኣፎም ንምዕፃው ወላ እውን ነቶም ዓበይቲ እውን ከምኡ ብፍሉይ ብስፔሻል ናይ ፖለቲካዊ ቪዛ ዝነበሩ እውን እቲ ቪዛ ካንስል ከም ዝገበርዎ ዝዝከር እዩ ስለዚ ኣሜሪካ ንብልፅግና ንዓቢ ንምድሓን ብርግፅ እቲ ናይ ኢማራት ኢድ ብድሕሪ መጋረጃ ብሎቢ ዝገብሮ ዘሎ ስራሕ እዩ ከቢድ ዝኾነ ፃዕሪ ነቶም ቃልሲ ናይ ኣምሓራ ቃልሲ ናይ ፋኖ ትፈጥረሎም ከም ዘላ ኢና ንርኢ ዘለና እዚ ድማ ፅቡቅ እዩ ነቶም ሰባት ይሓዝነሎም ብሓቂ ግን እቲ ፋኖ መሊሱ ሓሪኑ ንክቃለስ ነቲ ዘሎ ጉዳይ ድማ ኣበርቲዑ ንክቃለሶ ድፊት ይፈጥረሉ ከም ዘሎ ጥራይና ንርኢ ዘለና ብሓፈሻ እቲ ኩነታት ናይ ኣሜሪካ ኣካይዳ ልዑል ጥንቃቐ ዘድልዮ ኮይኑ ይስማዓኒ በዚ ድማ ተጋሩ እውን ሪኣክት ይገብርሉ ኣለዉ እቲ ኢትዮጵያ ብኣሜሪካ ተደጊፉ ወፃኢ ጉዳይ ሚኒስትር ደው ኢሉ ንቀዳማይ ሚኒስትር ኣዘራሪብዎ ከምዚ ኢሉ ደጊፉና እቲ ጉጅለ ፍሕደት እውን ረእይዎ ጠፋእኩም በቃ ኣሜሪካ ክትድግፉ እያ ንኣብይ ኣሕመድ ንመንግስቲ ኢትዮጵያ ታዝብላ ዘሎ ብሓደ ኮይና ንርኣያ ብሓደ ኮይና ታተባሃለት ነገር ተፃሒፋ ዘላ ቃል በቃል ሓንቲ ዓረፍተ ነገር እያ ክልተ ዓረፍተ ነገር እያ ከምታ ኩሉ ሻዕ ዝገብራ ኩሉ ሻዕ ከምዚኣ ደው ኢሎ ዘራሪቦ ክትበሃል እንተላ ብፅሕፍቲ ክትወፅእ እንተላ ክልተ ዓረፍተ ነገር ንሳተን ንርኣየን ንምትእማን ዝኣክሉ እውን ከምቲ እዚ ናይ ዩኤስ ኤምባሲ ኣብ ኢትዮጵያ እዩ ኣውፅዎ ዘሎ ከም ዝትሪእዎ ዘለኹም right here ሚኒስትር ኣብይ እያ ትብል ሪድ ኣውት ታፅሒፍና እያ ዘለና ይብሉ ዘራሮ ተሪን ማርኮ ሩቢዮን ቀዳማይ ሚኒስትር ኣብይ ኣሕመድን ብዛዕባ እንታይ እዮም ተዘራሪቦም ትብላ ኮሚትመንት ቱ ሪጅናል ስታቢሊቲ ንዞባዊ ምርግጋእ ዝምልከት ኣልዒሎም ተዘራሪቦም ፀረ ሽበራ ብዝምልከት ድማ ንፀረ ሽበራ ዝግበር ምትሕባርን ሓቢርካ ምስራሕን ተዘራሪቦም ኢኮኖሚ ዝምልከት እውን ተፂሎም ተዘራረብሉ ኣብቲ ቀርኒ ኣፍሪካ ቀፃላይ ዝኾነ ነባራይ ዝኾነ ዞባና መሸበርቲ ቦታ ከይረኽቡ ዝብል ምስኣተ ተሓሒዛ ተቐድሚያ ዝረአናያ ዞባዊ ምርግጋእ እትብል እውን ምስቲ ኣብ ማእኸላይ ምብራቅ ዝካየድ ዘሎ ውግእን ኩናትን እተታሕዘ ቀይሕ ባሕሪ መሕለፊ ስለ ዝኾነ ቀይሕ ባሕሪ ብጣዕሚ ብዙሕ ቢልዮናት ዶላር ኣብ ሰሙን ዘመሓላልፍ መንገዲ ከምዛ እትሪእዋ ዘለኹም ብልፅግና ነዛ ጉዳይ እዚኣ ሰማይ ከዳይባ ኣይደልዩ ኣሎ ግን እቲ ኩንነት ካብታ ዝሰምዓ ዘለና ብድሕሪ መጋረጃ ዘሎ ክንፈልጦ ይንኽእል ኢና እቲ ዝስማዕ ዘሎ ግን ፍሉይ ምስጢር ዘለዎ ጉዳይ ከም ዘይኮነ ክንገንዘብ ክኢልና ኣለና ሶፋር ስለዚ በዚኣ ጌርና ክንሰግራ ኢና ነዛ ጉዳይ እዚኣ ናብ ናይ ኤርትራ ኣብ ዝሓለፈ ንእሽተይ ጠቂሰያ ዝነበርኩ ምናልባት ናብ ኤርትራ ክሰግር ከለና እዚኣ 2-3 ርእቶታት እየን ዘለዋኒ መጀመርያ በዚኣ ክጅምር ኣቶ የማነ ገብረ መስቀል ቅድሚ ሓደ መዓልቲ ድዩ ገለ ፖስት ዝገበራ ነይራ ብዛዕባ ሓደ ኢንስፓይሪንግ and visionary professional pledges to contribute to nation building a commendable pledge that ሓደ ኣዝዩ ቅዱስ ዝኾነ ኤርትራዊ ምሁር ናብ ኤርትራ ከይዱ ኣገዳሲ ፕሮጀክት ኣበጊሱ ከም ዘሎ
زقلتيو نوح زبلت اب shabai.com ونالاتكم قرب سامرنا تاب زغيرنا لكم نيرنا منيو تسبزي منيو ابز سكورب let's بورين الاسمارا شنت 987 زتولد خوينو اب سان دييغو ناي كاليفورنيا يونيفرسيتي سمحر خوينو he earned degrees in biomedical engineering and pharmaceutical sciences ስለዚህ ሲናቱ ትምህርቲ PhD ለው ዶክተሪው አዚ አገዳስ ትምህርቲ ድማይ biomedical engineering engineering is always key ለኹሉ ድማ biotech አገዳሲ عودي تماهير زولكم ድማ pharmaceutical sciences عودة عناي مالتي key achievements developed the first flexible electronics ECG device زين ሓደ አገዳሲ flexible ዝኾነ ወይ ተንቀሳቃሲ መሳርሒ wireless heart monitoring system ናይ ልቢ መዐቀኒት wireless ኣብ ዝኾነ ቦታ ኮይንካ ክትጥቀመላ ትኽእል ማለት ብዘይ ሶኬት ኣብዘይ ኤሌክትሪካዊ ገመድ wireless ማለት ከም ቴሌፎን ማለት እዩ ከምኡ ምሂዙ ከም ዘሎን ኣብዚ ዋን እዚ ድማ researcher at the University of California and founder of a medical device startup ስለዚ ኣብ ዩኒቨርሲቲ ናይ ካሊፎርኒያ ዝሰርሕ ከምኡ ድማ ናቱ ካምፓኒ ነዚ medical device startup ገይሩሎ ዕላማ ናቱ እንታይ እዩ زيادة الأمانات to make Eritrea biotech country of Africa الأمانات نيرترا ناي biotech center كجبرا بق حسابيو أملاك حقس كخنو بلندلي by establishing a robust biomedical research system and PhD opportunities لذا بيرترا ناي biotech حب كتكون يزدل زلو نزيد ما حيال زخونه ناي research system كما عبل كبر ما ناي doctorates كبرلو عدلات مفتار صبوق حسابي self-reliance he aims to apply the principle of Eritrean independent struggle to the field of science and technology زي نفس مركوسا أبزبل مرجسي أتيو نتنا إرترا ناي سوراوي مكسقاس ناي سوراو تاريخ زمثل أبعود ساينس نغتكمن أب ساينس and technology نغتكامي زبل زلو كمدما national infrastructure he is advocating for a national platform for scientific publications and centralized patent systems لذي ايرترا ناتا معكل زتمعكله ناي scientific publication كتصحفلو scientificاوي صحفات دوصلو كم دما ناي research center كلونا كمون حدشت حسابات patent حدشت انت عرفت يركا ابيرترا ريجستر كتقبروا لتخل سيستمز نمتتاو كصرح مخانو current progress and initiative درو حسابات بقيسكم زلو currently developed زيانا ECG device prototype in collaboration with the Eritrean Institute of Technology أما ينفعي أبو مساطم كوينو ببتحبار كم زقبرن and the National Union of Eritrean Youth مستناي منسات أما ما تقوينو زقبرو زلو زغوني بحكي تبع زغوني أبي سبونا قري زقبر زلو أبتعت انتهي بلالو call to action أوعيد نسوس قبرو زلو دما ناي فلتات مسققار دكتور مدهاني invites Eritreans أبدأ زلو to return their expertise نتزلو بقعاتن فلتاتن نهاجرهم أم معبال كتعملوا كبركتو كحجزون يبلالو collaborative funding كمدما فاندنا مقبار حسابات منقسس قبرو private sector كمتكالات donations قبرو كمون ناي diaspora خوينو حدا ناي research program كبر يزاربالو mentorship دما كمو ني تومنا عشتو ناي حساب ويو ناي تمكرو ناي مكفالون نكلو حسابات بقيسلو ناي بحق تبع عبي سرحيو بزح دخام زدليو بزح دخام زحتتيو سلازي بفلا عود ساينس بزحات مهارات اللونا أبزي عود ميديسين ونبزحات مهارات اللونا خجرمكم كما يجرم بيستأكد من قدي كل جزء من الحسابات بايتاك بس تقينو كم زنا دكتور مدهاني حدا عبيد الرجال اللي وسط نتسرحتي بنشتي عقمو تجميرو عبير تران تقينو دما مسؤولنا توسخ مسكده ادخالنا عبيك خيدخل سلازي الدكتور مدهاني أتاك علي مجوز هبولي مرق ولناتهم كتورو تخلو نابلنا حنت نير أبزي بقدامي جمرة بيلا زبل كلكم نزي دكتور مدهاني مجوز هبولي من يكم إلى يتردان نيرو نزي نيرو أبي مستر واتيالو أب فليات دسيتات دهلاك أي بحري ببرزيدنت سياسة أفورك زونا المخانو استقلت تسمع زي فلت مستر أو بروجكت واتيزولو تقلاس فتح مريحنات عالم لغاو سماياو جنبار برجيد نحمدو سنت باباو كيروساس فها قد محجي تسمع زي فلتو مستر أو دسيتات دهلاك أكالي علو
كم تريبو دلو أنا كيروس كم زبالة يفلت كون يرى مستيراوي إيرتراو سمعي وده يفلت أنا ترى كنده فيديو غير الله بزعباز قد عايزي سلازي نيرترا كم زي فلتوا بزي خات فلت إيرترا خاي فلت يوم زك على سوزلو إذا بروجكت زي كل تسلست زيانة تزاري بلو لغان بعلي فلتوني نيرجن كابد فلتو ترايسي كل تعمل سلست عمت بزعبازي تزاري بلو سلازي بعال كيروس زخول له قام خلو نزيق أي فلتوان يوم نيرو زي سرعين يرتقى من عنا زي ببريزنت سياس زونن دك انستيو كاب كال هاجر دمت ايل بينجرن دا اتوانيرن فلو ايربورت اتس كريزي مان ابي ارتراس ياي كمز نغرنا تغبرس سبكي بعل صاغي سمعكم مصن هي لا ستغري مانه زغونه كم تري وزلهم تي ميديا تزاربو ايسنيو تزاربا دما كل جي سلازي ودا انا من تزاري باي سمعكم اي فلط كنيره ابز حلف فيديو غير نيره كيروس مخانو جن جفليته درو زينا خوينلو از بروجكت زي غناتا تغيرو أب سرح نكوعل تسفى نقبر مني دكتور مدعني دما دقف أبو لينا بلكون أيلو معرس أبز خودي مزياغ قد فكو أنا يبن قوازن كمان نصا أنا تلقالوري مع سخوين واسا تفالين كان بخاب برات مفراسا سعر كايرون بخاب وشتن قدرت حقنات كعبي أنا بتحبن أنت حدا للبي كلنا كعبي يقولون أبسح قواسي كمان بسح أنت إريتراوي سببا مرحاوي يقولون أبسح قواسي كمان بسح